ሕራይ ምናልባት እዚኦም ምሳና ደቂ ሓወቦና ብኽብሪ ተዓዲሞም ብኽብሪ መፂኦም ኣብዚ ምሳና ስለ ዘለዉ ነቲ ዘሎ ናዕታ ክብሪ ምስጋና ክንህብ ይብሉና ስለ ዘለዉ መድረኽ ንዕኦም ኩላትና ኣብ ጽሞና ንኸተል። ብቐዳምነት ክቡራት ማሕበር እንዳ ገብርኤል ነድወ፣ ክቡር ህዝቢ ነድወ፣ ሰብኣይ ምስ ሰበይቲ፣ ዝዓበኹም ዝነኣስኩም፣ ክቡራት ዕዱማት፣ ነዚ ጽምብል እዚ ንምጽንባል ካብ ርሑቕን ቀረባን ዝመጻኹም፣ እንቋዕ ደሓን ተኣኻኸብና፣ እንቋዕ ደሓን መጸና። ቀጺለ ብስም ናይዚ ከባቢ ዘለና ብሄረ ሳሆ ከም ጎረቤት መጠን እንተዘይኮይኑ፣ ንሕና ሓዞን ስቡኽሶን ኣሕዋት እዮም። ሓዞ ግን ካብቲ መልኣኽቲ ስለ ዘይበጽሖም ድዩ፣ ለኣኻይ ድዩ ጠይቑ ወይ ከኣ ለኣኽቲ ድዮም ዘይለኣኹ? ንሕና ንሓዞ ክንውክል ዓቕምና ኣይኮነን። ሓዞ ሰሚዖም እንተዝኾኑ፣ ብቐዳማይ ኣብ መርዓ ግርማይ ኣብ ዝገበሮ መርዓ፣ ሰብኣይ ምስ ሰበይቲ ዝዓበዩ ዝነኣሱ መጺኦም ከመይ ገይሮም ተሓባቢሮም ነይሮም ይበሃል። ሕጂ ግና ምናልባሽ ኣብዚ መጺና ዘለና ክንድዚ ሂብና ክንብል ኣብ መዝገብ ስለ ዘሎ፣ ምስቲ ንስኻትኩም ዝገበርኩሞ ዝለዓለ ክብርን ዝለዓለ ኣቀባብላን ዝስተ ይኹን ዝብላዕ ይኹን ዝሕረድ ይኹን ኣይተሰኣነን። እዚኦም ከኣ እዚ ሓቂ ኣብዚ ዘለዉ ኣሕዋት ሃንደበት ዝሰማዕናን ካብዚ ቀረባ ጎረባብቲ እምበር ብስም ሓደ ዘይኮንና ብስም ጎረቤት ግን ዝሃብናዮ ብዙሕ ኣይኮነን፣ ኣይተስተዋሕድዎ። ዑፍ ትሕጎም ከም ዓቕማ ብሙርቂ ስገም ይበሃል። ዓቕምና ዘፍቀዶ ጌርና ኣለና። እዚ ጌርና ክንብል ኣይንኽእልን። ንእግዚኣብሔር ስለ ዝኾነ ዘጃህር ኣይኮነን። እዚ ከኣ እዚ ህንጻ እዚ ህንጻ መንፈስ ቅዱስ ይግበሮ። ናይ ብሓቂ እንቋዕ ረብል ዓለሚን ጌታ ፈጣሪ ኩሉ ዓለም ከኣ እንቋዕ ኣፈጸመኩም። ንሕና ሓቂ ርሕቕ ኢሉ ማለት እቲ ግዜ ዝሰማዕናዮ ኣብ ቀረባ ግዜ ኮይኑ እምበር ናብ ኣሕዋት ምልኣኽና ናብ ዓለት ምልኣኽና እቶም ዘርከብና ግን ኣርኪብና ኣለና። እዚ ሰናይ ጽምብል ይግበረልኩም፣ ንዘለኣለም ነባሪ ይግበረልኩም። ንዘለና ክልማይ ንዝሞቱ መንግስቲ ሰማይ ፍቕርን ሰላምን የውርደልና። ካብዚ ኩሉ ደብዳብን ጸበባን ወፂእና እንቋዕ ኣይተተንከፈ እቲ ህንፃ ኣብ ዳግማይ ዕንወት ካብ ዝኣቱ ኸዓ ብጽቡቕ ከምዚ ገይሩ ክጽምበል ከኣ ንኹልኻ ዘሐጉስ ስለ ዝኾነ እንቋዕ ሓጎሰኩም እንቋዕ ኣፈጸመኩም ክንብል ንደሊ ማለት እዩ። ኣዛነይ ዘይንግስን ድምፂ ጎይታ ተስፋ ናይ ህይወት መንግስተ ሰማይ ንዓመፀኒ ጥዑም ብስራት ሒዝካ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ዘይንግስምዕ ድምፂ ጎይታ ተስፋ ናይ ህይወት መንግስተ ሰማይ ንዓመፀኒ ጥዑም ብስራት ሒዝካ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ዘይንግስምዕ ድምፂ ጎይታ ተስፋ ናይ ህይወት መንግስተ ሰማይ ንዓመፀኒ ጥዑም ብስራት ሒዝካ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ዘይንግስምዕ ድምፂ ጎይታ ተስፋ ናይ ህይወት መንግስተ ሰማይ ንዓመፀኒ ጥዑም ብስራት ሒዝካ ብስራታዊ ገብርኤል መልኣኽ ንስኻ ኢኻ። ቅዱስ ገብርኤል ሊቀ መላእክት፣ ሎሚ እውን ንዓይ ኣብ ጎነይ ሃሉ፣ ምድረ በዳ ልበይ ህይወት ዘርኣሉ። ኣእዛነይ ጸልዩ ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ ንዓ። ኣእዛነይ ጸልዩ ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣእዛነይ ጸልዩ ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣእዛነይ ጸልዩ ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣእዛነይ ጸልዩ ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣይትፍርሒ ኣይትደንግጺ ማርያም ኣጆኺ፣ ወዲ ክትወልዲ ኢኺ ሓጢኣት ዓለም ዝፈዲ፣ ኢልካ ዘብሰርካ ኣብሳሪ ትጽቢት፣ ቅዱስ ገብርኤል ሊቀ መላእክት፣ ሎሚ እውን ንዓይ ኣብ ጎነይ ሃሉ፣ ምድረ በዳ ልበይ ህይወት ዘርኣሉ። ኣእዛነይ ጸልዩ ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ተዓዊትኩም ኢኹም፣ ተዓዊትኩም። ገጽኩም የርእየና፣ ገጽኩምን ውላድኩምን የርእየና። ኣሕዋተይ ተዓዊትኩም ኢኹም፣ ተዓዊትኩም። ኣምላኽ ደለኹሞ ኣይትስኣኑ፣ ደለኹሞ ይስኣኑ። ጥዑም ጥዑም ሽሻይ፣ ጥዑም ጥዑም መዓልቲ፣ ጥዑም ቅነ፣ ጥዑም ሰሙን። እንካብ ዓርቢ ጀሚርና ክሳዕ ቀዳም፣ ካብ ቀዳም ክሳዕ ሰኒ፣ ክሳዕ ሰንበት፣ ካብ ሰንበት ክሳዕ ሰኑይ፣ ክሳዕ ሰሉስ። ከመይ ዝበለ ጸጋን ሓጎስን መገዲ ጎደና እናኸደ እኳ እናመረቐ ዝሃነጹ እናተባህለ ብዓድን ብበረኻን ብሓላፍ መገድን መወዲ ዓድን ተመሪቅኩም ኢኹም። እዞም ህንጻ ዝሃነጽኩም ይህነጽኩም፣ ውሉድኩምን ውሉድ ተውላድኩምን ምርቓ ዝተመረቐ ዝኾነ የብጽሐልኩም። ዓይኒ ንዓይኒ የራእየና እናበልና ኢና። ኣስጎዶም ገብረ። ኣብ ዓዲ ነበርኻን ሓላዊና ኹን ቅዱስ ገብርኤል ተሓጒስና፣ ተቐዲስልና፣ ተባሪኹልና። ከምቲ ዝባረኽዎን ጸጋን መንፈስን በረኻን ዓድን ዘለና ይሓልወና። እዞም ብሩኻት ደቅና ኣብ በረኻ ዘለዉ ከዓነ መጺኦም ርእዮም ዝሳለሙሉን ዝቖርቡሉን ይግበሮም። የቐንየልና። እናተሓጎስኩም ንበረሎም። እዚ ቋንቋ ኣይኮነን። ሻይ ድራር። ኣይጨሎተይ። ኣይጨሎተይ። ሻይ ድራር። ኣይጨሎተይ። ሰላም፣ ሰላም። እንኳዕ ኣብዚ ኣብፀሐኩም፣ እንኳዕ ኣብዚ ኣብፀሐኩም። ሕራይ እንኳዕ ኣብዚ ኣብፀሐና። ምኽንያቱ ሓሳብ ንዓባት፣ ምኽንያቱ ቆፂርካ ኣይውዳእን እዩ። ቆፂርካ ኣይውዳእን እዩ። ኣብዚ ዝተገብረ ኣበርክቶ፣ ኣብዚ ዝተገብረ ኣገልግሎት፣ ኣብ ደቂ ተባዕትዮ ይኹን ካብ ደቂ ኣንስትዮ ብጉልበት፣ ብህያብ፣ ዋላ ሓንቲ ጎደሎ ዘይብሉ ስራሕ እዩ ተሰሪሑ። ኣብ ደቂ ዓዲ ይኹን፣ ኣብ ጎረባብትና ዓዲ ይኹን፣ ካብ ተወለዲ ናይዚ ዓዲ ኣብ ዝተፈላለየ ዘሎ፣ ካብ ሰናፈ፣ ዓዲ ቀይሕ፣ ሰገነይቲ፣ ደቀምሓረ፣ ኣስመራ፣ ኣብ ሙሉእ ኤርትራ ዘሎ ወዲ ነድወ ፈጺሙ ዝተረፈ ነገር የለን። ከምቲ ትማሊ ክግለጽ ዝወዓለ መግለጺ ሓጎሰ እየ ዝገልጽ ዘለኹ እምበር ትማሊ ተወዲኡ። ካብ እስራኤል ኣትሒዝካ መበገሲ ኣብ ኣውሮጳ፣ ኣመሪካ፣ ካናዳ፣ ኣውስትራልያ፣ ስዑዲ ዓረብ፣ ኣብ ኣፍሪቃ ዝርከባ ሃገራት፣ ከምቲ ክጥቀስ ዝጸንሐ ኣብ ውሽጢ ኤርትራ ዘሎ ተወላድን ፈታውን ነድወ ናይ ብሓቂ ነዚ ቤተክርስትያን እዚ ሃኒጹልናን ሰሪሑልናን እዩ። እዚ ተግባር ከዓ ርኢና። ነዚ ክፍጽሙልና ከለዉ፣ ነጽምብል እዚ ከዓ፣ ነጽምብል እዚ ብጣዕሚ ዘገርም ተሰሪሑ ዘሎ። ካብ ተወለዲ ይኹን ጎረባብቲ ዓድታት ናይ ብሓቂ ዘደንቕ ስራሕ እዩ። ቁሩብ እኳ ኣነ ፈሪሐ ነይረ፣ ቀጥቀጥ ኢለ ነይረ፣ ካብ ዳስ ከይተረፈ ክጸበና እዩ፣ መስተ ክውሕደና እዩ ኢልና ነይርና። ሕጂ ግን እኹልን ተረፍን ኮይኑ ካብ ትማሊ ስጋብ ሕጂ፣ ሕጂ እውን ኣለና። ተራዳዲእና እውን መጨረሻ ሓሙስ ክንዛዝም ኢና። ሓሙስ ንጎረቤትና ዓዲ እምባረኽ እውን ክንጽውዕ ኢና። ጉዳይና ውሽጥና ርኢና ኣለና። ዝብላዕ ዝስተ ጎደሎ ዘይብሉ ንኣኹም ሒዝና እንኳዕ ኣብዚ መፈጸምታ እዚ ኣብጽሐና። ዘይተነበ ብዝርዝር ነዚ ጽምብል እዚ ዝወዓለ ኣለና። ንሱ እውን ክንገልጾ ኢና። ናይ ብሓቂ ኣነ ብወገነይ ተሓጒሰ እየ። ተሓጒሰ እየ። ሜስ ኣለና፣ ዝነብሩ ብሓትን ሕያዎትን ሒዝና ዝብላዕ ዝስተ ኣለና። ኣባዑር ስጋብ ሽዱሽተ ብዕራይ ብኣካል ኣለዉ። ሎሚ ክንሓርድና ተውሒድና፣ ሓሙስ ክንሓርድና ተውሒድና፣ ጎረቤትና ዓዲ እምባረኽን ምግዳር ርቤናን ከዓ ሓሙስ እውን ክንዕድመሉ ኢና። ሎሚ ከማን ተጋጊና ምሳና ክውዕሉ ዝግባእ ብዕራዮም ሒዞም መጺኦም ማለት እዩ። እንዳልጌዳ ከም ዝረእኹሞ ብዕራዮም ሒዞም ኮለተ ግርዓና መነኩሰይቶ ዝተረፈና ነገር የለን። ዝኾነ ናይ ብሓቂ ታሕጓስ እዩ ዘዛርበኒ ዘሎ። ፈሪሐ ነይረ እሞ ሙሉእ እንዳዳሽም፣ እንዳዳሽም፣ ደሓን ማለት እዩ። ንደግሞ ኢና ዘለና ዓዲ ንበይና ናይ ትማል ጫውጫው ስለ ዝነበረ ንሕና ሎሚ ኩሉ ክንገልጾ መሰልናን ግቡእናን ስለ ዝኾነ ኣይተሓዙለይ፣ ደፊሩ ይትበሉ። ስራሕ ገዲድኒ እዛረብ ዘለኹ እምበር ካብ ውልደይ ከይነ ይኹን ካብ ዓበይቲ ዓዲ ለባማት፣ ካብ መሓዙተይ ለባማት ኣለኹም። መግለጺ ሓጎስ ጥራይ እየ እዛረብ ዘለኹ። ጽንሕ ኢለ ክትንትኖ እየ ኩሉ ቁም ነገር። ኣብርሃም ከዓ ናይ ብሓቂ ካብቶም ሰብ ጉልበት እንብሎም ዘለና፣ ካብቶም ሰብ ጉልበት ብስጋ፣ ብሜስ፣ ብተፈላለየ ቀዳማይ ኮይነ ዝገልጾ እየ። ብድሕሪኻ ጽንሕ ኢልና ክንጠቅስ ኢና፣ መብረ ክንበኩም። መግለጺ ሓጎስ እየ ዝገልጽ ዘሎ። ስታይ ጽቡቕ፣ ክቡር ኣመሓዳሪ፣ እንዳቦና ብዘይቃል ዓለም እዛ ዕለት እዚኣ ንዓና ኣዝያ፣ ኣዝያ ክብርቲ ዕለት እያ፣ ወሳኒት እያ። ብዘይ ቃል ዓለም፣ ተጉላብነት ዘየድልያ መስዋእቲ ትሓትት ዕለት እያ ናይ ትማሊ ዕለት። ብጽቡቕ ተፈጺሙልና። ሳላ ኩሉ እንትናና፣ ሳላ ኩሉ ውህደትና፣ ስለ ንናበብ፣ ስለ ንፋለጥ፣ ብኡ መሰረት ከዓ ጽቡቕ መዓልቲ ኮይኑ ውዒሉ ትማሊ ማለት እዩ። ሎሚ እውን ኣምሳያኡ ጽባሑ ማለት እዩ። ሳልስቲ እውን ከምዚ ክቡር ኣመሓዳሪ ዝብላ ዘሎ እወ ልክዕ እዩ። ጎደቦኻ ወይ ከዓ ጥቓኻ ዘለዋ ሓደ ዓዲ ማለት እዩ። ምግዳር የመን ይኹን ዓዲ እምባረ ሓዊስና እውን ሓሙስ ክንውዕል ኢና ማለት ብጣዕሚ ደስ ዝብል እዩ። ይግባእ። ሕጂ ግን ከላስ ንሱ እዩ እቲ ዳስ ከይፈረሰ ቅንዩ። ንኽንደይ መዓልቲ? ንሰሙን መመላእታ ዳስ ይፈርስ የለን ማለት እዩ ብኻልእ ኣዘራርባ። እዚ ዳስ እዚ ከዓ ዳስና እዩ። ናይ ባዕልትና እዩ፣ ጸጋና እዩ፣ ሃብትና እዩ። ከም ምዃኑ መጠን፣ ምስግንታ ዘድልዮ እዩ። ስለዚ ጽቡቕ ኢና ውዒልና፣ ጽቡቕ እዩ ሓሊፉልና እቲ ዕለት። ብዝተኻእለ መጠን ሕጂ እውን ክሳብ መፈጸምታኡ ዳስ ካብ ምትካሉ ክሳብ ምፍራሱ ዝበሃል ኣሎ። ንብረት ከይጉደየካ ተጠንቂቅካ፣ ሓላፍነት ተሰሚዑካ፣ ንብረት ክዕቀብ ብኸምኡ መሰረት እዩ ዝሕሎ እዚ ትካል እዚ። ትካል እዩ እዚ፣ ዓብዪ ትካል እዩ። ስለዚ ግምት ክንህቦ ይግበአና። ካሊእ ዝብላዕ ዝስተ ዝጎደለ ነገር የለን። እንተጎዲሉ እውን ኣብ ኢድና እዩ። ኣብዑር ክጉንደቡ እዮም፣ ክሕረዱ እዮም። ማለያ ዘይብሎም ትካላት ማለት ኣለዉ። ሜስ እውን ኣሎ። ሕጂ ፊስቶ ሜስ ክንከፍት ኢና። ክንከፍት እንከለና ከዓነ ክንሰትዮ እንከለና ክንፈልጦ ክንክእል ኣለና። እቲ ንሰትዮ ዓቕምና፣ መጠንና ዘሰንፈና እንተኾይኑ መጠንና ፈሊጥና ወይ ከዓ ዓቕምና ፈሊጥና ንስተዮ። ሓይሊ ተሊና ብዙሕ ንስተ፣ ሓይሊ ተዘይሃሊና ውሑድ ንስተ። ስለዚ ሜስ ክንቀድሕ ኢና። ሜስ ክንቀድሕ ከለና ብብርለ ኣይንቐድሖን፣ ብመለሊኽ ኢና ንሰትዮ። ብመለሊኽ ኢና ንሰትዮ፣ ብበራድ ጌርና። ዓቕምና ግን ንፍለጥ። ስለዚ ዓጠቕቲ ከኣ ትማሊ ኣብ ስራሕ ውዒልና ዶ ሎም ኣብ ስራሕ ክንውዕል፣ ጽባሕ እውን ኣብ ስራሕ ኢና ክንውዕል። ድሕሪ ጽባሕ እውን ከምኡ። ብምሉኹም እቶም ኣብ ሞያ ዝወዓልኩም ትማሊ፣ ሕጂ እውን ኣብ ሞያኹም፣ ኣብ ዕጥቂ ዝወዓልኩም ሕጂ እውን ኣብ ዕጥቅኹም። እዚ ናይ ሕልና ጉዳይ። ወደሓንኩም። ደሓን፣ ሕራይ፣ ኣብዚ ሕወይ ትበሉኒ። ኣብዚ ሕወይ ትበሉኒ። ኣብዚ ሕወይ ትበሉኒ፣ ከምቲ ንጠቕሶ ዘለና መግለጺ ሓጎስ እዩ ዘዛርበና እምበር፣ ልቦና ወይ ፍልጠት ኣይኮነን። ንኣብነት፣ እቲ ጸጋ ናይዚ ዓዲ ወይ ሃብቲ ናይዚ ዓዲ ክንፈልጦ ዘለና፣ መጀመርያ እዚ ዳስ እዚ ናይ ማሕበር ቅዱስ ገብርኤል ተወለዲ ሰንዓፈ ፍርቁ ክኸውን ከሎ፣ ፍርቁ ኸዓ ናይ ዶክተር ዒላይ ብስራት ብዘይ ክራይ፣ እዞም ናይዞም ውልቀ ሰብን ናይ ማሕበርን ሓንሳብ ብዘይ ክራይ ንኹሉ ንብረት፣ ንኹሉ ንብረት፣ ቴንዳኡ፣ ሓፂኑ፣ ጣውላኡ፣ ካራኡ፣ ዝተፈላለየ ኸዓ፣ እዚ ኸዓ ናይዞም ሰብ ጸጋ ኣሕዋትና ክትምርቕዎም፣ ምስ ጸጋ ንበሩ ክትብልዎም ኸዓ፣ እዚ ኸዓ ናጻ ትርእይዎ ዘለኹም ጎልጎል ዳስ ናቶም እዩ። ናቶም እዩ። ምናልባት ዘይሰምዐ ከይህሉ፣ ናይ ቅዱስ ገብርኤል ሰንዓፈ ተወለዲ ነድወ፣ ናይ ዶክተር፣ ኣነ ኣውፂኦምሎም፣ ሕጂ ኮንኩ ዘውፅኦ ኣለኹ። ዶክተር ምስግና ብስራት፣ እዚ ተለጊሙ ዘሎ ዳስ ናይ ክልቲኦም እዩ። ምስ በርከቶም፣ ምስ ትሕዝቶኦም የንብሮም፣ ምስ ጉልበቶም የንብሮም። ኣብዚ ሕወይ ትበሉኒ። ሓበን ቅዱስ ገብርኤል ከመይ ሓሊፉ? ብጣዕሚ፣ ብጣዕሚ ተሓጎስና። ዝገርም ነይሩ። ተሓጒስኩም ዶ? ተሓጒስና፣ ዝድገም ነይሩ። በቃ፣ ካልእ ሓፊዶም ነይሩ። መዓልቲ ጽቡቕ የዛርበና። ክንዛረብ ከለና ኣላኒ ንእሽተይ ግጥሚ። ኣታ ሎማዓንቲ ውዒልና ጥዑም መዓልቲ። እረ ሎሚ ዘይኮነ ካብታ ቀዳመይቲ ኣቦና ቄርሎስ ከቐምጡላ እንከለዉ እምኒ መዓዝንቲ ከም ናይ ሰሎሞን ኮይና መሰረቲ፣ ኢየሩሳሌም ኮይና እታ ህንጻ ብ4 መዓልቲ ብሓንቲ ዓመት ተፈጺማ። ከመይ ከ ጸሎት ኣባ ቄርሎስ እንዳኣሉ ሓጊዙና። እቶም በዓል ጸሎት ኣቦና ፈጣሪና መምህርና ኣታ ዮሃና፣ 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 ካብዚ ዝጥዕም ከ እንታይ ደሊና? ካብዚ ዝጽብቕ ከ እንታይ ደሊና? ዓበይቲ ኮላይ ንእሽተይና፣ ተባዕትዮ ኮላይ ኣንስትዮና። ዮሃና፣ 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 ኩሉ ዝረኣና ኣብ በረኻ ዘለዉ ኣብ ቀረባ፣ ከምቲ ዝተጠቕሰ ኣብ ኣሜሪካ ዘለዉ ኣብ ኢሮጳ፣ ኩሎም ካብ ምዕራብ ዘለዉ ክሳዕ ምጽዳቕ ብሓቂ፣ ብሓቂ ብሓጎስን ብእምነትን ብሓደ ልቢ ብሓደ ፍቕሪ ገይሩ ከምቲ ዝተፈጸመ ሙሉእ ፍቕሪ ንቐጻሊ ናይ ጸሎት ድኡ ዓበይቲ ድኡ ናይ ጸሎት ወለዲ ኣታ ለባማቶም ባዕላቶም ቶም ኣናእሽተይ ደቂ ኣናእሽተይ ውልዲ ብሓቂ ብሓቂ ጥሩይ ሓወልቲ ተኺሎሞም ይትከሎም ኣብ ዓዲ። ከምዚኣ እኳ ምስ ተሰምዐኒ ተሲእ እምበር ዳርጋ ክገድፎ ደልየ። ትማሊ ዝወዓልክዎ ይኣኽለኒ። ሕጂ እንታይ ይመስለኩም? ባዕላዊ ሕማም ኣሎ። ምስ ሰተኹምስ እንታይ ክድገሙ? ሜስ ይበሃል ኣሎ፣ ጽራይ ይበሃል ኣሎ፣ ጥብሲ ይበሃል ኣሎ፣ ዝጎደለ የለን። ሜስ ምስ ሰተኹምሲ ንኽንደይ ከምኡ ክምደር ወይ ንኽንደይ እዩ ክስማዕ? ሕጂ ዓው በሉ፣ ዓው። ዓዲ ነድወይ፣ መረቓ ኣለኩም። መረቓ ኣለኩም ክንብል ከለና፣ ዝተመረቐ ሰብ ይሰማማዕ፣ ይሳነ፣ ሓደ ገደፎ፣ ሓደ ገበሮ ይበሃል። ብሓደ ዝገበሮ፣ ብሓደ ዝዘኸሮ፣ ኣብዚ ጉዳይ እዚ በፂሕኩም። እዚ ጉዳይ እዚ ግን ቀሊል ኣይኮነን። ዓብዪ ሞራል፣ ዓብዪ ሃብቱ፣ ዓብዪ ናይ ወለድኹም ዝፀንሐ መረቓ ወርቂ ሓጊዙኩም። ስላሴ ጋእታ ዓለም ገብርኤል ቅዱስ ሓጊዙኩም እምበር፣ እንዴት እንኳን ብሓደ ዓድስ ብዙሕ ዓዲ እውን ክሰርሕዎ ይኽእሉ። ግን ኣምላኽ ሓጊዙኩም። ክሕግዘኩም እንከሎ ግን፣ ሕጂ ሰሪሕኩም ኣለኹም። ድሕሪ እውን ትደግሙ ኢኹም። ጠባይን ከምኡ ቅድሚ ዝኾነን ይሃብኩም። እቲ ጉዳይ ብሓቂ መረቓ ኣለኩም ክንብል፣ ገንዘብኩም ብሓደ፣ ምኽርኹም ብሓደ፣ ብመላኺ ተመሊእኩም፣ ብለባም ተመዒድኩም፣ ኣብዚ ዝሰራሕኩሞ ዝወደቅኩም የርሂብኩም። ንሕና ከማኻትኩም ደግመልካ ንፍጽመሉ መዓልቲ፣ ንገብረሉ መዓልቲ ይሃበና። ኩሉ ከዓ ሓደ ገብርኤልን ማርያምን ሓንቲ ዓዲ ሓንቲ ዓዲ ዘንመይነ ኣይኮነን። ሕጂ ንሳትኩም ሰሪሕኩም ኣለኹም፣ ዝሰራሕኩምዎ ደግመልኩም መፈጸምታኡ ኢኹም። መካብያ ትርስኹም እውን ይግበርኩም። ንኣና ከዓ ጽቡቕ መዓልቲ መጺእኹም እናታትኩም ምኽሪ ከምኡ ናታትኩም ጥበብን ሓሳብን ጌርና ማርያም ንሰርሕ ይግበረልና። የቐንየልና፣ እግዚኣብሔር ይሃብኩም። ጽቡቕ። ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ። ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጸለ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ። ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጸለ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ። ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጸለ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ። ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣይትፍርሒ ኣይትደንግፂ ማርያም ኣጆኺ፣ ወዲ ክትወልዲ ሓጢኣት ዓለም ዝፈዲ ኢልካ ዘብሰርካ ኣብሳሪ ትጽቢት ቅዱስ ገብርኤል ሊቀ መላእክት፣ ሎሚ እውን ንዓይ ኣብ ጎነይ ሃሉ፣ ምድረ በዳ ልበይ ህይወት ዝርኣሉ። ኣዛነይ ጸለ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ። ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ታሪኽ ኮይኑ። ቁሩብ ምስጋና ከነቕርበሉ፣ እዞም ኮሚቴ ናይ ህንጻ እወ ምሳና ምስኡ ኣለና። ዝሰርሖ ንሕና ንዕዘብ፣ ንሕና ንርኢ፣ ንሕና ንዋሳእ። ድኻሙን ኢንጂነር ንዓምሰና። ቅድሚ ሃገር ከዓ ተወዲኡ። ብመሰረቱ እዚ ሰብ እዚ ናይ መንፈስ ሰብ ስለ ዝኾነ ብገንዘብ ዘይኮነ ብሕልንኡ ንገብርኤል ከይተገበዘ ክሰርሖ ኣለኒ፣ ክውድኦ ኣለኒ፣ ከሳልጦ ኣለኒ። እንድሕሪ ቀረብ ቀሪብኩምለይ ኣነ ኣይግበዝን እየ ኢሉ። ብሓቂ ካሊእ ስራሕ ይህልዎ ኸውን፣ ብየማን ጸጋም፣ እዛ ዓድና ጥራሕ ኣይኮነን ዝሰርሕ። ብዝኾነ ግን ንዓና ከይተገበዘ ላዕልን ታሕትን ከየበለና ንዓና እዞም ኮሚቴ ስራሕ እውን ተሰማሚዖም ተረዳዲኦም ዝጎደለ እዚ ቀርቡለይ እናበለ ንሶም እውን እናቐረቡ እዚ ህንጻ እዚ እዚ ህንጻ እዚ ብሓቂ ብሓቂ ብጽፉፍ ተሰሪሑ፣ ዋላ ካብዚ ከባቢና ቀዳማይ እንተበልና ምግናን ኣይኮነን። እዚ ሰብ እዚ ከዓ ብእውነት ብዙሕ ታሪኽ ኣለዎ። ኣብ መንገዲ ከማን ኣብ መንገዲ ሰብ ኣይገድፍን። ካብ ጋቢና ወሪዱ እናሰቐለ ኣደታት ንዛ ዓዲ ብኹሉ እንትንኡ ብንጹህ ልቢ ኣገልጊልዎ እዩ። እዚ ቤተ ክርስቲያን ከዓ ብሉጽ ዝኾነ ቤተ ክርስቲያን ሰሪሑልና። እግዚኣብሔር ይሃቦ። ገብርኤል ኣብ ዓንደ ወርቂ ይጽሓፈሉ። ኮይኑ ግን ብዝኾነ ክሳራ ይህልዎ፣ መኽሰብ ይህልዎ፣ ባዕሉ እዩ ዝፈልጣ፣ ገብርኤል ከዓ ፈልጥ ይኸውን። መኽሰብ ኣለዎ ክንብል ኣይንኽእልን። መኽሰብ ከመይ ገይሩ ክህልዎ? ካብቲ ፕላን ወጻኢ ከማን ተወሳኺ ከም ዝጽብቕን ከም ዝደምዕን እናገበረ ሰሪሑልና እዩ ቤተ ክርስቲያንና። እግዚኣብሔር ይሃቦ። ጸሎት ናትኩም፣ ጸሎት ናይ ወለዲ ይዓብየኒ፣ ዋላ ገንዘብ ዝገብረለይ የብሉን ኢሉ እዩ። ካብ መጀመርያ እውን ኣነ ብኸምዚ ክኮናተር ከለኹ ክሳራ ከም ዘለዎ ይርድኣኒ እዩ፣ ግን ኣብዚ እንዳቦይ ኣብ ዝተወለድኩሉ ከባብን ዓድን ስለ ዝኾነ ምስቲ ህዝበይ እውን ክፈልጠንን ክላለን ስለ ዝደሊ ኣነ ደሓን ክርእየ ኢሉ ኣትዩ። ዋ፣ እታ ውሽጡ ባዕሉ ይፈልጣ። ክሳራ እምበር ንሕና መኽሰብ ኣለዎ ኢልና ኣይንኣምንን። ዝረአ ዘሎ ስራሕ እዩ ዝሰርሖ። ሎሚ ኸዓ ሰራሕተኛ እንታይ ይኽፈል፣ ነዳቓይ እንታይ ይኽፈል፣ ሚነዋለ እንታይ ይኽፈል፣ ኩልኹም ኣይጠፋእኩምን። ገንዘብ ዘለዎ ይብሉን። ናብ ኩሎም እንተዘርጊሕካዮ ዋላ ሓንቲ ዘለዎ ይብሉን ገንዘብ። ብዝኾነ ግን ንገንዘብ ዘይኮነ፣ ኣነ እውን ክርስትያን እየ። ገብርኤል ባዕሉ ዝሓስበለይ ይዓቢ፣ ዓስበይ ክበኒ እዩ ኢሉ ብሓቂ ብንጹህ ልቢ እዚ ቤተ ክርስቲያን እዚ ሃኒጹልና እዩ። ንሕና ኸኣ ብዓብዩ፣ ደሓን፣ ርሑቕ ዘለዉ የማንን ጸጋምን ኩሎም ይዕዘብ ኣለዉ። ኣብዚ ዓዲ ዘለኹም እውን ተዓዚብኩምዎ ኢኹም ወለዲ፣ ኣሕዋት፣ ኣደታት እንታይ ሰሪሑ ኩልና እውን ኣይጠፍአናን። ሕጂ ግን እንታይ ንብል ኣለና? እዞም ናይዚ በዓል እዚ ዘዳለና፣ እዚ ሰብ እዚ ሲ ምናልባት ቁሩብ ሓገዝ ይደሊ ኢልና ሓቢርናዮም እውን ናቶም ደገ ዘለዉ። እወ እሞ እንተጥዒሙኩም ጽቡቕ መላሊእኹም፣ ኩነታትኩም ርኢኹም፣ ዓቕምኹም ርኢኹም ዘብልዎ ብስም ዓዲ ነድወ ብስም ኣቦታት፣ ብስም ኣደታት፣ ብስም መንእሰያት ዘብንዎ ስለ ዝበሉና፣ ንሕና ብቲ ዓቕምና 30,000 ሕጂ ክንህቦ ተዳሊና ኣለና። ብስም ዓዲ ነድወ ትገብሩሉ ዘለኹም ሓገዝ ማለት እዩ። ብስም ዓዲ ነድወ። ሕጂ ደሓን ብርሃነ ሓወይ ኣይተስተዋሕዶ። እዚ ስራሕ ርኢኻዮ ኢኻ። ብሓቂ ዓዲ ነድወ ዓድና፣ ብፍላይ እውን መንእሰያት ክብል ይደፍር። ከመይ ኢሉ ተጓቲቱ እዚ ንብረት እዚ? ብዓቕሚ ሰብ፣ ብዓቕሚ ኣድጊ ናብዚ ኣትዩ ክንብሎ ከማን ብጣዕሚ ዘገርመና እዩ። ዚንጎ ይኹን፣ ማዕጾ ይኹን፣ ሓጺን ይኹን፣ ሲሚንቶ ይኹን፣ ከመይ ኢሉ ከም ተጓረየ ብለይትን ብቐትርን ርሂጽኩም፣ ደኺምኩም፣ ብልቢ ተሰማሚዕኹም ኣብዚ ደረጃ እዚ ኣብጺሕኹምዎ። ገብርኤል ባዕሉ ኣብ ዓንደ ወርቂ ይጽሓፈልኩም። ዝኾነ ሰብ ንረብሓ ኣይኮነን፣ ብሕልንኡ ገብርኤል ክፈትወለይ እዩ፣ ገብርኤል ከጽልለኒ እዩ ኢሉ ስለ ዝሰርሐ፣ ብዝኾነ ገብርኤል ባዕሉ ይቀበለልኩም። ንሕና ኸኣ ብእውነት ዓድና መዓረና ብልቢ ነመስግነኩም። የቐንየልና። ምኽሪ ናይ ኣቦታት፣ ምኽሪ ናይ ኣደታት፣ ምኽሪ ናይ መንእሰያት፣ ጉልበት ናይ መንእሰያት ኣተሓባቢርኩም ኢኹም ኣብዚ ደረጃ እዚ በጺሑ እሞ ክብረት ይሃበልና፣ የቐንየልና። እዚ ህንጻ እዚ ብሓቂ ተራእዩ ይፈልጥን እንድዒ ገለ ገብርኤል ባዕሉ እዩ ቢልዎ እምበር ከምዚ እውን ኣይሓሰብናዮን። ዋላ መልክዑ፣ ዋላ ኣቀማምጥኡ፣ ዋላ ግፍሑ ብዝኾነ እቶም በረኻ ወፊሮም ሰሃራን ባሕርን፣ መን ያበልዎ ክንደይ ሽግርን ጸበባን ረኺቦም ኣብዚ ብጻሕ ሰብ ዝበጽሖ በጺሖም ገብርኤል ኣጽሊሉና እዩ፣ ብሰላም ኣእትዩና እዩ። ሕጂ ኸኣ ንዓድና ብሰላም ክመልሰና ንግበዘሉ ነገር የለን። ስርሑልና፣ ተለኣኹና፣ ሓግዙና፣ ዓድና መዓረና ኢሎም። እዚ ዓዲ ኸዓ ብግቡእ እቲ ናይ ወለዱ፣ ንሓቂ ናይ ውላዱ ሓሳብን ገንዘብን ሞራልን እናረኸበ ብሓቂ ርሂጹ ደኺሙ እዚ ዓዲ እዚ በጺሕዎ ዘሎ። ዋ፣ ገብርኤል ባዕሉ ንኹልና ይሓልወና። ካሊእ ንብሎ ነገር የለን። ብርሃነ ሓወይ ኣይተስተዋሕዶ። ከምቲ ረሃጽካ፣ ከምቲ ድኻምካ ክትክፈል ይግባኣካ ነይሩ። ዋ፣ ብዝኾነ ግን ገብርኤል ባዕሉ ዝዓቢ ክገብረልካ ክኸውን። የቐንየልና ዝሓወይ፣ ክብረት ይሃበልና። ጠባይካ፣ ኣካይዳኻ፣ ትሕትናኻ ብጣዕሚ ዝምዘን እዩ። ገንዘብ ዋጋ የብሉን፣ ሓላፊ እዩ። እቲ ረኺብካዮ ዘለኻ ክብረትን ስምን ከዓ ኣብዚ እንዳቦኻ ዝና ዘትረፍካ ኢኻ እሞ ገብርኤል ባዕሉ ይሓልኻ። ዝጎደለካ ነገር ከዓ ገብርኤል ባዕሉ ይመልኣልካ። የቐንየልና ዝሓወይ፣ ክብረት ይሃብካ። ሓንሳብ ተወሳኺት ነዛ ናይ ኣስመራ። ንእሽተይ ተወሳኺ ክወስኸልካ። ንሳ ኸኣ ናይ መን እያ? ናይዚ ሞያ ኢንጂነር ሓውና ብርሃነ ሃይለ እየ ክዛረብ ቁሩብ። እወ ልክዕ እዩ። እዛ ትካል እዚኣ ወይ እዛ ህንጻ እዚኣ ክስረት እንከላ ንሱ ኣይኮነን ሰሪትዋ። ንፈልጥ ኢና ኩላህና። ዘማይ ጉዕሽ ማነው ካብ ዓናን፣ ወዲ ዓናን እዩ። ጉዕሽ ንፈልጦ ኢና። ጉዕሽ እዩ ሰሪትዋ። ሰሪቱ ከብቅዕ እውን ዝኾነ ነገር እምኒ መሰረቱ እውን ኣንቢሩላ እዩ። ባስካ ከይተረፈ እውን ክዒቱላ እዩ። ደሓርከ ርእዩ፣ ተመልኪቱ፣ ሓሲቡ፣ ካልኩሌሽን ገይሩ ከም ዘይተዋፅኦ ፈሊጡ ኢደይ ስሒበ ኣለኹ ኢሉ። ኣብቲ ውዕልን ካልእን ካልእን ዝኾነ ዓይነት እንታይ ሽሙ ስለ ዘይነበረ ግን ጠሊሙና ማለት እዩ። መጥለሚኡ ምኽንያት ከኣ ክሳራ እምበር መኽሰብ ከም ዘይብላ በተን ንፈልጠን ዋጋ፣ በተን ንፈልጠን ዋጋ ክሳራ እምበር መኽሰብ ከም ዘይብላ ርእዩ ተመልኪቱ ገዲፍዋ። ደሓርከ ኢንጂነር ብርሃነ ወዲ ሃለቃ ሃይለ ሓውና፣ ኣብዚ ትካል እዚ እወ ልክዕ እዩ። ብጀካ ክሳራ መኽሰብ ከም ዘይብላ እፈልጥ እየ። ኮይኑ ግን ኣብ እንዳ ኣቦይ ወይ ከኣ ኣነ ክኣትዋ እየ ባዕለይ። ምስ ሰናይ ክሳራኡ ኢሉ ርእዩ ተመልኪቱ ክሳራ ከም ዘለዎ እናፈለጠ እንከሎ ኣትይዋ። ኣትይዋ ኸዓ እዚ ዓይነት ትካል ወይ ከዓ እዚ ዓይነት ሓወልቲ እዚ ኣርእዩና። ኣምላኽ እግዚኣብሔር ጥዕና ይሃቦ። ሕጂ እዚ ዘይኮነ እቲ ዓስቡ፣ እቲ ዓስቢ ብዚ ኮሚቴ በዓል ዝተዋህቦ ብዓቕሚ ናይዚ ዓዲ ነድዎ ወይ ከዓ ኮሚቴ ናይዚ በዓል እዚ ጽቡቕ ይኣክል ዓቕምና እውን ይኸውን። ካብኡ ግን ዝያዳ ዝያዳ ትብዓትን ሞራልን እንከምኡ እውን ሰናይ ነገር ከም ዘድልዮ ኣነ ብጣዕሚ ይዛረብ እየ ማለት ይደሊ ብኣተሓሳስባይ ማለት እዩ። ከምዚ ዓይነት ሓወልቲ ኣብዚ ንኡስ ዞባ ወይ ኣብ እንዳ ኣቦና ከዓ ኣይተራእየን። ከም ዘይተራእየ ከዓ ትማሊ ክዝረብ ውዒሉ ተመስኪሩ። ስቲል ከዓ ኩላህና ንፈልጥ ብዘይ ተጉላብነት ምስ ሰናይ ጠባዩ፣ ምስ ሰናይ ኣካይዳኡ፣ ምስ ሰናይ ትሕትናኡ ካሊእን ካሊእን፣ ኣብዚ እሞ ከዓ ኣነ ድሕሪ ሰብ ተሰሪቱ፣ ድሕሪ ሰብ ተሰሪቱ ቅድሚ ሰብ ዝኾና ከባቢታት ከምዚ ዓይነት መፈፀምታ ከርእየና እንከሎ ወዲ ሃለቃ ሃይለ ብዘይ ካልእ ዓለም ምስግንታ ዘድልዮ እዩ ወዲ ዓንቁ እምበር ዓስቡ እዚ ኣይኮነን ንምባል እየ። ኣይንውሕን። ሕጂ እንታይ እዩ እቲ ኣቦታትን ኣዴታትን ንኣሽቱ መንእሰይ ካባና ንታሕቲ ጀሚርካ ዝመረቕናዮ ንመረቕኩም እውን የብፅሐሉ። ብዙሕ እንተደጋገምናዮ ዝዓብስ የብሉን። ገብርኤል ከዓ ባዕሉ ብዓብዩ ኢዱን ፅላሉን የንብረሉ ኢና ንብል። ኣነ ንእሽተይ ከመስግና ዝደሊ እንታይ ኣላ ይመስለኩም? ንዞም ዝያዳ ዓበይቲ ኣንስትን ዓበይቲ ኣቦታትን እንኳዕ ኣብዚ መጀመርያ ክስረት እንከሎ መፈጸምታ ኣርእየና ኣጆኹም እዞም ደቀይ እትብሉና ዝነበርኩም እንኳዕ ኣብፀሓኩም ክብለኩም ይደሊ። እትቕበሉላ ደረጃ በፂሓ ካብኡ ንደሓር ገብርኤል ናቱ ክኸውን እንኳዕ ኣብዚ የብፅሓኩም። ካልኣይ ንዞም መንእሰያት ናይ ዓድና እናፈራሕና ገለ ደኾን ኣብ መንገዲ ይረኽበና፣ ብሰንኪ ናትና ተሸከሙን ንዑን እንታይ ኮን ይረክብ እናበልና እናፈራሕና ለይትን ቀትርን ንጎዮ ዝነበርና ገብርኤል ባዕሉ ኣጽሊልዎም ከኣነ ኣብዚ ደረጃ እዚ ኣብጺሖምዎም እሞ ደቅኹም ብደገን ብበረኻን ብኹሉ ብዓድን ዘለዉ እንቋዕ ኣፈጸመና፣ እንቋዕ ኣፈጸመኩም። ጸሎት ክትገብሩሎም ብበረኻን ብዓድን ዘለዉ ዝያዳ እኳ ትገብሩ እንተኾንኩም ዝያዳ ዝያዳ ንሕና ክንብል ክንምነን ንደሊ። ካልእ እንታይ ኢሎምና ነይሮም እዞም ኣቦና ኣብዚኣ እምኒ ከንብሩልና ከለዉሲ ኣይኮነን ዶ እዚ ዓብዪ ገዳምሲ ንእሽተይ እንተኾነ እውን ብዙሕ ተጻብኦ ኣሎ። ግን ኣቱም ኮሚቴ ጥንቅቕ በሉ፣ ምስ ዓድኹም ተማሰቡ፣ ተላዘቡ ኢሎምና ነይሮም። ሓቂ እዩ። ንሕና ግን ዕድለኛታት ግዲ ኮይንና ግደፍ ዶ ዓብዪ ገዳም ክትሰርሕ እንከለኻስ ንእሽቶ እውን ገዛ ናይ ውልቂ እውን ንፈልጦ ኢና እሞ ብዘይ ገለ ኢና ሓሊፍናዮ ክንብል ንኽእል። ጸገም የብሉን። ንእሽቶ ንእሽቶ እንተነበረ ንእሽቶ ዘይብሉ ሰብ ይሰርሕ እንተልዩ ኣይሓልፍን። ንእሽቶ ክረኽበና ከሎ ኸዓ ኣዝመራ እዚ ኮይኑና እሞ እንታይ ንኽእሎ ትኽእሎ ኣለካ ንብሎ ነርና። ኩሉ ገዲፉ ኸዓ ንኣዝመራ እዚኣስ ከምዚኣ ደኣ ግበሩ ኢሉ ይጎየልና ነይሩ። ኣብ ርእስና ንሕና ኮሚቴ ተባሂልና ንጎይ ነይርና። ኣዝመራ ግን ንዓ ደኣ ምሳና ኢኻ ብዘይፍሉጥ ንስኻትኩም ዘይትፈልጥዎ ንሕና ንፈልጦ ክሳብ ዓዲግራት ክሳብ ኣስመራ ኣጉይናዮ ኢና። ንዕኡ እውን ገብርኤል ብዓብዩ ዝፈልጠሉ እንተኾነ ኣቦታትን ኣዴታትን እውን ምስጋና ክትብዎ ዝያዳ እውን ጸሎት ካባና ንላዕሊ ንዕኡ ክትብዎ ኣነ ምሕጽንታ የቕርብ። ግን ዓድና ማዕረና የቐንየልና። ሳላኹም እዩ እዚ ተገይሩ። ገብርኤል ብዓብዩ ባዕሉ እኳ እንተኾነ ሰሪሕዎ፣ ንሕና ዘይኮነ ንስኻትኩም ኣጆኹም ዘለቕለቕ ኣይትበሉ። ኣሕዋትኩም ዝሃቡኹም ኣጽንዑ፣ ናይ ኣቦታትኩም ሕዙ ኢልኩምና ኢኹም እሞ የቐንየልና ክብለኩም እደሊ ኣነ። ሕራይ፣ እንታይ እዩ ኣነ ካብዚ ዝበልዎ ንላዕሊ ክብሎ ደልየ ኣይኮንኩን። ደው እንተ ኢልካ ዝኾነ ነገር ቃል ክትህብ ወይ ከዓ ከምኡ ሓሳብ ስለ ዝኸውን እንተዘይኮይኑ፣ መጀመርያ ኣዝመራ ሸምዲድዎ እዩ። ንኢንጂነር ብርሃነ ንዛረበሉ ምኽንያት የለን። ወዲ ዓዲ እዩ፣ ተወላዲ እዩ ኢሎም ከዓ ኣሕዋትና ወለድና ከዓ ክትብልዎ ትኾኑ ኢኹም። ብሁል እዩ። መልክዕ ረኺቡ እምበር መኽሰብ ከም ዘይረኸበ ኩልና ተረዲእና ኣሎ። ሕጂ እዘን ኣብዚኣ ዝዕለላ ዘለዋ ብሽም ዓዲ ነድወ ሕራይ ጽቡቕ ዓቕምና ይኸውን። ካብኡ ንላዕሊ ዓቕሚ እንተዘይሃለወና ከዓ ናብ ንኸዶ ነገር ክህሉ ኣይኽእልን። ሕጂ እንታይ ክብል እየ ከምዛ ገብረኪዳን ዝበላ ንእሽተይ እዘን ኩለን ደቂ ኣንስትዮ ካብ ዝዓበያ ስጋብ ዝነኣሳ ዓድና ብቡን ብምኽሪ፣ ብማይ፣ ብዝተፈላለየ ጋሻ ናይ ምቕባል ተኽእሎ፣ በቀማምጣና እኳ ርሑቕን ቅርብን ንብል እንተኾንና፣ ዝያዳ ግን መን እዩ ዘስምየካ? ጋሻ ተቐበለልካ። ጠቕላላ እዘን ሰባት እዚኤን ጎየን እየን ብሓቂ። መጊበን እየን፣ ደኺመን እየን፣ ጋሻ ተቐቢለን እየን። ኣብ ርእሲኡ ተኣፋፊ እዋናት ኣጋጢሙ ነይሩ። ብፍቓድ ስላሴ ከዓ ከምዚ ገብረኪዳን ዝበሎ ወይ ኣሕዋተይ ዝብልዎ ሰላም ወፂና። ካብ ዝነኣሰ ስጋብ ዝዓበየ ብማይ ብጨበቃ ብለይቲ ብቐትሪ ነዚ ዘመከተና ቅዱስ ገብርኤል እግዚኣብሔር ልኡል ኣምላኽ ፍቓዱ ይኹን። እዞም ኣብዚኣ ዝጎየኹምን ብናጻ ዝመጻኹምን ከዓ ንስኹም እንተዘይትጎዩ ምሳና፣ ንስኹም እንተዘይትጥልቅዩ ማይ፣ ንስኹም እንተዘይትጎዩ ጸላም፣ ንስኹም እንተዘይትቐንዑ ነይርኩም፣ ኣብቲ ዓዲ ኣበይ ተመሃለና? ሓቂ ኣጋጣሚ ኮይኑ ግን ፍቓድ ስላሴ ኣብዚ ኩለ ይብጽሐናን ተፈጺሙ እዩ። ብድሕሪኡ ቅዱስ ገብርኤል ኣብኡ ውዕል ኣለዎ እቲ ታቦት። ተጻጊምና ወርሒ ሕዳር እንተገበርናያ እንታይ ይሓይሽ ዝብል ምኽሪ ብዞም ዓበይትናን በቲ ባህጊ ናቶምን ብዞም ናይ ከተማ ዝነበረ ምኽርን ቀውዒ እዩ፣ ጸገም እዩ፣ ሕራይ ንእተዋ ኢልና ተዓሚትና ኣቲናያ። ግዜ ክለዋወጥ ስለ ዝኸዓለ ከዓ ግድን ምቕያሩ ጸላዕላዕ ዝብለና ምኽንያት የለን። ኣብ ስራሕ ዳ ነንእሽተይ ዘይትዘራረብ እኮ ኣይኮንካን ኢኻ። ኮይኑ ግን ነዚ ኣብ ግምት ኣእትዮም ነድወ 3 ዓመት ጋሻ ተቐቢሎም ዓድና ሃኒጾምልና፣ ንሕና እውን ስለምንታይ እዚ ዘይንኸውን ኢሎም ከዓ ንህዝቢ ዓዲ ቀይሕ በቲ ጎስጓስ ናይ ዓብዪ ሓውና ከዓ ደኺመን ጽዒረን ኩሉ እንትኖ ኣብጺሖም ከዓ ኣብዛ ደብሪ ስለ ዘብጽሓና ብትኽክል እቲ ሞያ ሞያ ዞባ ዓዲ ቀይሕ ሰንዓፈ ወይ ንኻሊእ ከተማ ክገድፍ ደልየ ኣይኮንኩን። ምስታ ዝነበረት ጉልበት እየ። ኩልና መኣዝን ግን ኣብዚ ዘብጽሐና ልኡል ኣምላኽ ኣነ ምስጉን እየ። ቅዱስ ገብርኤል ከዓ ካብ ዝነኣሰ ስጋብ ዝዓበየ ኣብ ኣርባዕተ መኣዝናት ዘለና ሓላዊና ክኸውን ይምነ። ኣይትሓዙለይ። እንጀራ ኪዱ። እዚ ካብ መጀመርያ ኣትሒዙ ክሳዕ ዝሎሚ ዕለት ኣብዚ ህንጻና ፍርሒ ነይሩና። ከምቲ ዝበልዎ ኣሕዋትን ኣቦታትን ግን ብሓይሊ ቅዱስ ገብርኤል ወይ ድማ ብሓይሊ ስላሴ ኣብ ዝሓጸረ እዋን ወይ ድማ ብሕያዋይ ብቅዱስ ዝኾነ መራሒ ህንጻ ኢንጂነር ብርሃነ፣ ከምኡ ድማ ዓዲ ነድወ ቆልዓኹም ልኢኽኩም ብጉልበትኩም፣ ብውላድኩም፣ ብርሑቕ ይኹን ብቐረባ ይኹን፣ ተጓይና፣ ተጓይኹም፣ ኣብዚ ንምብጽሑ እቲ ቀዳማይ ኣነ፣ እዙይ ምስግንታይ የሕልፍ። ካልኣይ፣ ወልክዕ ከምቲ ዝበልዎ እዘን ቅዱሳት ኣንስቲ፣ ነዚ ጉዳይ እዚ ዓሚመን ክንዲ ሰብኣይ ክንዲ ሰበይቲ እናተጓየያ ንኣና እናተባብዓ ኣብዚ ዘብጽሐናን ዘብጽሐናን ንኹልና ንዓድና ዶ እግዚኣብሔር ልዑል ምስግንታ ይኹኖ። ሳልሳይ፣ እዎ ከምቲ እተባህለ፣ እዚ ጉዳይ እዚ ክጅምር ብተፈላለየ መጽፋዕቲ ይኹን፣ ብሕርጭ ይኹን፣ ብቐረብ ይኹን ከኣ፣ ከምቲ ዝበልዎ፣ በዚ ሓውና ኣያና ኣዝመራ ብዓዲ ቀይሕ ተመዊሉ ምስ መጸ፣ ከም ተስፋ ንሕና ከኣ ብድሕሪኡ ተጓይና። እዚ ጉዳይ እዚ ከኣ ኣብ ተፍጻሜቱ ዘብጽሐና ልዑል እግዚኣብሔር ከኣ ምስግንታ ይኹኖ። ወልክዕ ዓዲ ነድዎ ዘይኮንና፣ ፈታዊና ይኹን፣ ሓውና ይኹን፣ ብተፈላለየ ኣብ ደገ ዘሎ ይኹን፣ ኣብዚ ዘሎ ይኹን፣ ኣብ ተፈላለየ ብኣርባዕተ መኣዝን ዓለም ዘለዉ ዝረኣይዎ እዚ ምስግንታ ዘቕረብዎ ከኣ እግዚኣብሔር ይቀበሎ። ንኣና ከኣ ናይ ጥዕና፣ ናይ ሰላም፣ ናይ ራህዋ ይግበረልና። ሕራይ፣ ጽቡቕ። ዓበይቲ ኣለዉ፣ ሊቃውንቲ ኣለዉ እሞ፣ ምናልባሽ ነታ ኣብዚኣ ተዛረብዋ በረኸትን ወይ ከኣ ነታ ምስግንታን ከኣ ምናልባሽ የተሓዙለይ። ኣቡነ ዘበሰማያት ተዓዚዘ። ክቡራት ወለደይ፣ ኣደታተይ፣ ኣሕዋተይ፣ ኣሓተይን፣ እንቋዕ ኣብዘን 3 ወይ 4 ዓመት ዝጸዓርናሉ ሓጎስን ዳስን ኣብቅዓና ልዑል እግዚኣብሔር። ኣብዚ ስራሕ እዚ ምናልባት ዝኾነ ሰብ ዘይተሳተፈ ብጉልበት፣ ብሞያ፣ ብስነ ኣእምሮ የለን። ግን ቀዳምነታት ስለ ዘለዎ ነቲ ብቀዳምነታት ዝሰራዕካዮ ምግላጽ ምናልባት ብኻሊእ ኣረዳድኣ ኣይትሰዱለይ፣ ይቕሬታ። ኣብዚ ዓዲ ንስራሕ ካብ ዝወፈርናሉ ክሳዕ ሕጂ ቀዳምነት ንመንእሰያትን ኣንስትን ኣድናቖት ኣለኒ። ዘይቀልዓለም። እዘን ኣዴታት ይንኣሳ ይዕበያ ንጋሻና ከመይ ገይረን ተቐቢለናኦ የብለይን ኣይብላኻን። መጽየን ብሽዱሽተ ብሸውዓተ ጉጅለታት እውን ሰሪዕናየን ነይርና። መንእሰይ ናይዚ ዓዲ ኸኣ ሓይሊ ኣለዎ፣ ይምእዘዝ፣ ብለይቲ ብቐትሪ ይወድቕ፣ ይዕንቀፍ፣ ይጸድፍ፣ ተሸኪሙ ግን ይመጽእ። ኣብ ኣደታትን መንእሰያትን ኣድናቖት ኣለኒ። ኣብዚ ዝሓለፈ ሓርጎጽጎጽ ናይ ስራሕ ከኣ ኣብ ጎድንና፣ ኣብ ጎድኒ ኮሚቴ ደው ዝበለት እውን ከም ውልቂ ዘውድቐሽ ነጋሽ ከየመስገንክዋ ክሓልፍ ኣይደልን። ንኮሚቴ ጥራይ ማለት እዩ። ካልእ ነዚ ስራሕ እዚ ንኣሳልጦ ጥራይ ዘይኮነ ክንደይ ካብ ሚእቲ እውን ሸፊኑልና ክንብሎ ንኽእል። ኣምባሳጀር ወልደገብርኤል ሽም ኣቦ ተዘይተጋግየ ብናጻ መኪና ኣመጊብኩም ኣስርሕዋ ዝበለና እዩ። ብጻይ ኮሚቴ ንዚ ስራሕ እዚ ንምስላጥ ኣስሪሕኻ፣ ኣብሊዕኻ ስርሓዮ ትብሎ ንምዕራይ፣ ነዛ መኪና ኸኣ ኣብሊዕኹም ኣስርሕዋ ኢልና ብዘይ ቃል ዓለም ኣስሪሕናያ። ብውልቂ ብጻይ ግርማይ መሓሪ ገብረዝጊ እውን ከየመስገናዮ ክሓልፍ ኣይደልን። ገዝኡ ኣፍሪሱ ንብረትና ክዕቀብ ገይሩ። ኣውቲስታ ናሆም መኪና መሪሑ ናብ ዝደለናዮ ስራሕና ናብ ነሳልጠሉ ቦታ መሪሕና እዩ። ከምኡ እውን ዓዲ መነኩሴቶ ስኮለት ንስራሕና ኣቀላጢፎም ማይ ይኹን ሑጻ ይኹን ኩሉ ትሕዝቶኦም ጓሕጒሕናዮ ኢና። ክንፈልጦ ዘለና ሓቅታት ማለት እዩ። ዓዲ ነድወ፣ ዓዲ ማጭዓ እውን ካብኡ ዘይተርፍ። ክፍለ ሰራዊት 19 ሳልሳይ ብርጌድ ብፍላይ መድሃኔ ምስ ኣባላቱ ብዘይ ቃል ዓለም ሚእታዊት ኣለዎ፣ ዝበዝሕ ሚእታዊት ኣብዚ ስራሕ እዚ። ስለዚ እቶም ቀዳምነት ዝስርዑ ኣብ ስራሕና ክንፈልጠሎም ኣለና። ኣደነቕቲ ሰባት ኢልና እውን ከምኦም ክንከውን ስለ ዘለና እምበር፣ ኣብዚ ንዋያዊ ይኹን ስነ ኣእምራዊ ሓገዝ ዘየወፈየ ውልቀ ሰብ ይኹን ጉጅለ ግባር ሰናይ በዓል ጸጋ የለን። ግን ከም ቀዳምነታት ዝስርዑ ስለ ዘለዉ እዮም። ኣይተሓዙለይ። ኣብ መወዳእታ ኩሎም ኣሕዋትና ኣብ ስደት ዘለዉ ነድወ ብህላወ ክትቅጽል ኣገዳሲ ዝኾነ ማሕበራዊ ንጥፈታትን ኣገልግሎታትን ንምትካል ንኽእል ኢና ብዘይቀልዓለም ነድወ። ንኽእል ስለ ዝኾንና ሰሚርና ሕጂ ኮላይ ነድወ ዓዲ ሰብ ኮይኑ ንኽቕጽል ዘኽእሉና መስመራት ሒዝና ክንቅጽል በዚ ኣጋጣሚ እዚ ትንቢተይ ክገልጽ ይደሊ። ኣብ መወዳእታ ብስምረት፣ ቅንዕናን ጻዕርን ውሁድ ኣሳልጦ ብምግባር ኣብዚ ዘብቅዐና እግዚኣብሔር ምስጋናይ የቐድም ወይ ከዓ ምስጋና ኣለኒ። የቐንየለይ፣ የቐንየለይ። ብጣዕሚ እየ ተሓጒሰ። ሕጂ ኮላይ ወለዲ፣ ኣቦታት፣ ኣዴታት፣ ኣሕዋት ንዓና ንህዝቢ ዓዲ ነድወ፣ ንዓዲ ነድወ ኣገዳሲ እዩ ትብልዎ ነገር ክትልእኹና ድልዋት ኩኑ። ክንለኣኽ ኢና ንሕና እውን ብቕንዕና። ሰብ እንድሕር ዝሰርሕ ሃልዩ ይጋገ፣ ይእረም፣ ትእርሙና ኸኣ። ንምጉያይ ግን ሕጂ እውን ኣይትሰከፉ። የቐንየለይ። ሕራይ፣ ሕራይ፣ ምስግንታ ወሰን የብሉን። ኣመስጊንና እውን ኣይንጸግበኩምን። ብፍላይ ደቂ ኣንስትዮ ኣደታትና፣ ኣሕዋትና ነድወ ብሓቂ ጋሻ ተቐቢልክን፣ ለይቲ ይኹን ቀትሪ ጽዒርክን ደኺምክን፣ ሕጂ እውን ጸሚቕክን ጠቢትክን፣ እዚ ኩሉ ጋሻ ሰኒኽናልና። ድኻም ኣለክን፣ ድኻምክን ከዓ ገብርኤል ኣብ ዓንደ ወርቁ ይጽሓፈልክን። ከተማ ዓዲ ቀይሕ እውን ተወለዲ ነድወን ካብ ነድወ ዝወለዳን ዋላ ጎረባብትና ኮለት፣ ደቂ ኮለት ነይረን፣ ዓዲ ምባረኽ ነይረን። ብእውነት ንተን ዓዲ ዘለዋ ኣደታትና ብሓፈሻ፣ ካብ ዝጅመር ስጋብ ሕጂ ዝርህፃን ዝደኽማን ዘለዋ ሓገዝ እንተኾነ ባዕልና ክንስንክትኦና ኢለን 4 ኩንታል ናይ ስዋ ሓፂበን፣ ኣንቂፀን፣ ጥሒነን፣ ሰንኪተን፣ ሰዲደን። እወ ኣደታት እውን ንዐአን ብዝያዳ ከተመስግናለይ ይደሊ። ካልኣይ፣ እወ፣ እዚ ዓዲ፣ ድፋዕ እዩ፣ ኩልና ንፈልጦ። ኣብ ልዕለና ኸ እንታይ ኣንጸላልዩ ነይሩ፣ ኩሉ ሰብ ይፈልጦ እዩ። ኣብ ልዕለና ቡምባ እናዓለበ ተሰሪሑ። ኣብ ልዕለና ቡምባ እናዓለበ እዩ ተሰሪሑ። እዚ ቤተ ክርስቲያን እዚ ባዕሉ ደኣሉ ከሊሉ እምበር፣ ኣብዚ ከባቢ ቡምባታት ዓሊቡ እዩ። ግዜ ዘምጽኦ ግዜ የውጽኦ። ሕጂ ብዝኾነ እግዚኣብሔር፣ ቁሩብ ናይ ሰላም ኣንፈት ሂቡና ኣሎ እሞ፣ ኣጸቢቑ ሰላም ክኾነልና። እዛ ሕጂ ውዒልናያ ዘለና ከማን እታ ቀዳመይቲ እንቋዕ ኣይኮነት። እዛ ሕጂ ብሰላም ምስዞም ደቅናን ምስዞም ኣሕዋትናን ካብ ግንባር መጺኦም ሓጊዞምና ምሳና መዓሎም ዓብያ፣ ካብዚ ዝዓቢ ሓጎስ የለን። ተሓጒስና ኢና ብልቢ። ኣቦታት እውን ከምቲ ዝበልዎ እንተደገምናዮ ትርጉም ኣይብሉን። ለይትን ቀትርን ደኺምኩም ተዓንቂፎም፣ ጸዲፎም፣ ወዲቖም፣ ቆሲሎም እዮም። ገብርኤል ባዕሉ ይሕሰበሎም፣ ጽላል የውድቐሎም። ካሊእ ይብሎ ነገር የለን። የቐንየልና። እዚ ብዛዕባ ናይ ቤተ ክርስቲያን ኩሎም እዞም ኮሚቴ ብምሉኡ ተዛሪቦምዎ ስለ ዝኾኑ፣ ብሓላፍነት ከዓ ንዕኦም ተዋሂብዎም ስለ ዝኾነ፣ ኣነ ብርእሶም ዝዛረቦ ነገር የለን። ከምቲ ኩሉ ዝተሓጎሶ ከዓ ተሓጒስና ኢና። ኣብ ዓድና ክሳብ ክንደይ ጥምረት ሃልዩና ፍሉይ ነገር ክንገብር ከም ንኽእል፣ እዚ ብዚ ተሰሪሑ ዘሎ ህያው ቤተ ክርስቲያን ኣብነት ስለ ዝኾነ፣ ብዛዕባኡ ብዙሕ ኣይዛረብን እየ። ሓፈሻዊ ግን እዛ ናይ ሎም መዓልቲ ተኣኪብናያ ዘለና ካልእ ኣጋጣሚ ክንረክብ ስለ ዘይንኽእል፣ ሕጽር ዝበለት ምስኣ ትኸይድ መልእኽቲ ስለ ዘላትኒ፣ ነዛ ኣጋጣሚ እዚኣ ክጥቀመላ ስለ ዝደለኹ እየ። ወለዲ እውን ኣለኹም፣ ተወሰኽኩምሉ ዝጽላእ ኣይኮነን ማለት እዩ። ጽቡቕ፣ ነዚ ቤተ ክርስቲያን እዚ ኣብ ምስራሕ ኣብ ዓዲ ዘሎ ብጉልበቱ፣ ብኣድጉ፣ ብገንዘቡ ሰሪሑ፣ ኣብ ስደት ዘሎ ኸኣ ስድርኡ፣ ወለዱ፣ ደቁ ደፊኑ፣ ስሚንቶ እንዳማቱ ወልዊሉ፣ ሽቓቕ እንዳማቱ ሰሪሑ፣ እዚ ከቢድ ዝኾነ ገንዘብ ወጻኢ ዝተገብሮ ቤተ ክርስቲያን ክንሰርሕ ክኢልና ኣለና። ግን ክቡራት ወለዲ፣ ክንሓስቦ ዝግብኣና ነገር ከኣ እንታይ እዩ? ጽቡቕ ህንጻ ሰሪሕካ ኣገልጋሊ የድሊ፣ ካህን የድሊ። እዚኦም ኣቦታትና ዕድመኦም ምሉእ ኣብ ደገ ዘለና፣ ኣብ በረኻ ዘለና ይዓቅቦም ኢሎም ስለ ዘጸሉትና ኢና ነዚ ቤተ ክርስቲያን እዚ ክንሰርሕ ክኢልና። እንተኾነ ግን ኣቦታትና ኣሪጎም እዮም፣ ንዕኦም ዝትክኡ ወለዶ የድልየና። ሎሚ ዋላ እቲ ክህነት ዝበሃል ዝተማህረ ሰብ የድልዮ እዩ። ስለዚ እንታይ ክብል ደልየ፣ ዓንተቦ ኣብርሃም ተንኪፍዋ ነይሩ። እቲ ዓዲ ሰሚሩ ኣሎ፣ ካብኡ ንላዕሊ ማሕበራዊ ኣገልግሎት ኣብዚ ዓዲ ክኸውን ዝኽእል ክሰርሕ ተኽእሎ ከም ዘለና ኣንፈት ሂብና ኣሎ። ስለዚ ምስ ኣርጊበ እንታይ ክብል ስለ ዝደለኹ እየ፣ ብፍላይ ኣብ ደገ ዘለኹም ብጣዕሚ ኢና ተሓጒስና። ስለዚ ቤተ ክርስቲያን ሰሪሕኩም ኣለኹም፣ ኣንፈትኩም ከዓ ናብዛ ቤት ትምህርቲ ገጽኩም ጥውይ ኣብሉ ክብል ይደሊ ማለት እዩ። ምኽንያቱ ነዞም ወለድና እዚኦም ኣብኡ ዘምሃርናዮም ቆልዑት እዮም ጽባሕ ንግሆ ኣገልገልቲ ቤተ ክርስቲያን ክኾኑ ማለት እዩ። ስለዚ እንታይ ክብል ደልየ፣ ኣብ ከባቢና ዘለዋ፣ ኣብ ደገ ምናልባት ኣረዳድኣ ቤት ትምህርቲ ናይ መንግስቲ እዩ ገለመለ ዝብል ኣረዳድኣ ኣሎ። መንግስቲ ቤት ትምህርቲ ይሰርሕ፣ ብድሕሪኡ እቲ ቤት ትምህርቲ ግን ናይ ህዝቢ እዩ፣ ናይ ኮሚኒቲ እዩ። ዝጎደለ እንዳተክአ፣ ዝተሰብረ እንዳጸገነ እዩ ዝኸይድ እቲ ህዝቢ። እዚ ቤት ትምህርቲ እዚ ናትና ስለ ዝኾነ፣ ሰድያታቱ ኣሪጉ፣ ፍንሰራታቱ ነኺሉ፣ መዓጽኡ ተሰባቢሩ፣ እርጋን ኮይንዎ ስለ ዘሎ፣ ኣብ ደገ ዘለኹም ሰባት ማዕረ እዚ ቤተ ክርስቲያን እዚ ኣብዚ ዘገልግሉና፣ ጽባሕ ኣብቲ ቤት ትምህርቲ እዚ ዝተምሃሩ ሰባት ክነፍሪ ስለ ዝግብኣና፣ ኣብ ደገ ዘለኹም ካብ ሕጂ ንኔው ነዛ ቤት ትምህርቲ እዚኣ ቁልሕ ክትብልዋ ክምሕጸን ይደሊ። ንገለ ሰባት እውን ተንኪፈ ነይረ። ኣብ ከባቢ በዓል መዝባ፣ በዓል ዶክተር ሃይለ መዝገበ ከምኡ እዮም ዝገብሩ ዘለዉ። ኣብ ከባቢ በዓል ሽመጃና፣ በዓል ወዲ ባሻይ በየነ ኣባዲ ከምኡ እዮም ዝገብሩ ዘለዉ። ዓዲ ተሓባቢሮም። ስለዚ ንሕና ከኣኒ ነዚ ቤት ትምህርቲ እዚ ቁልሕ ንበሎ። ተንኪፈልኩም ዝነበርኩ፣ ነዚ ዝበልክዎ ከኣ ኣብ ደገ ዘለኹም ኣወንታዊ መልሲ ክትህቡና ከኣ ብዙሕ ዘጠራጥረና ነገር የለን። ድፍረት ኣይትቁጸሩለይ። የቐንየለይ፣ ክብረት ይሃበለይ። ኣብ ሓሳብና ኣይነበረን፣ ግን ካብ ገበርኩሞ እግዚኣብሔር ይሃበልና። ነቲ ምስግንታኹም ክብረት ይሃበልና። ንሕና መጀመርታ በዞም ኮሚቴ ተመሪሕና ናብ ኣቦይ ገረማርያም ምስ ኣተና፣ ካብኡ ጽብቕቲ፣ ካብኡ ጅምርቲ ጽቡቕ ናይ ነብረ። ኣብ እንዳ ኣቦይ ገረማርያም ኩሉ ተማልአ ገዛ፣ ዝኾነ ነገር ዘለዎ፣ ዝኾነ ነገር ዘይስነሉ ገዛ ኢና ኣቲና። መንጸፍ፣ ክዳን ቤት፣ መሳርሒ ክሽነ ብምሉእ ዘለዎ። ሕጂ ካብዚ ዝብለኩም ዘለኹ እዩ ዝጅምር። ደሓር ከኣ ዘውዱ እውን ከምዚ ብርሃን ክብሎ ዝጸንሐ፣ ኣበርክቶ ናይ ዘውዱ እውን ንሕና በብዓቕምና ንቕርበላ ኢና። ብርግጽ ግን 20 ገለን ሰብ ምስ ኣከብካ፣ እቲ ሓደ ሽሮ ኣይደልን እየ ይብል፣ እቲ ሓደ ገለ ይብል። በብጠለቡ ሰብ በቲ ዝነበረ ቀረብ ኣቕሪባ፣ ብዘይ ዝኾነ ይኹን ተኣሽሙ፣ ስጋብ እዛ ዝወዳእናላ ግዜ ብዘይ ዝኾነ ይኹን ነገር ተወዲኡና ማለት እዩ። እዚ እውን ሓደ ጽቡቕ ነገር እዩ። ዘውዲ ምርካብና ንባዕሉ ሓደ ኣወንታዊ ነገር ናይቲ ዓዲ እዩ ክብል ደልየ እየ። ሕጂ እዚ እቲ ጽቡቕ ነገር ናይ፣ እቲ ካልእ ናይቲ ሓፋሽ ብምሉእ ከይልዓልና ማለት እዩ። ብዙሕ፣ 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 ብዛዕባ ብዙሕ ጽቡቕ ነገር ኢና ተማሂርና ሓሊፍና። ግን ብዓብዩ ቤት እምነት ኢልካ ክትብል ከለኻ፣ ንሕና ዝኾነ ይኹን፣ ዘይምስምማዕ ኣብ ሓደ ሕብረተሰብሲ ፍልልይ ክህሉ እዩ። ኣይኮነን ኣብ ሓደ ዓዲ ኣቲኻ፣ ኣብ ሓደ ስድራ ቤት እውን በበይኑ ረኣያ እዩ ዘለዎ። ነፍሲ ወከፍ ሰብ ርኢኻዮ። ግን ኣብ ነድወ እቲ ፍልልይ፣ ነዚ ዝተፈጥረ ፍልልይ እንዳጽበቡ፣ እቲ ስራሕ ከም ዝቕጽል ዝገበሩ ኮሚቴ ስለ ዝመረጽኩም ብዙሕ ኣጸጊሙና እዩ ብኢድና። እንታይ ኣብ ምስምማዕ ይኹን በብዝሓተትናዮ ነገር ኣብ ግዚኡ ከም ጠለብና መሰረት ስለ ዝቐረበልና፣ ንሱ እዩ ነቲ ስራሕ ዝያዳ ኣስሊጥዎ ክብል ደልየ እየ። ካልእ ከም ትግብር ኣንፊቱና እዩ። እቲ ጽቡቕ ናይ ነድወ እየ ዝብል ዘለኹ ኣነ። ጽቡቕ ናይቲ ህዝቢ፣ ጽቡቕ ክንሓስብ፣ ዋላ ስራሕና እኳ ብሉጽ ኢልና እንተዘይበልና፣ ጽቡቕ ክንሓስብ ከከም ዳሽሙ ክንከይድ ሓጊዙና እዩ ማለት እዩ። ካልእ ኣብዚ ቤተ ክርስቲያን ዝረኣናዮ ዘገርም ነገር፣ ዝፈልጡ ሰባት ውሑዳት እዮም። ግን ሰንበት ኣይንሰርሕን ነይርና ንሕና። ሰንበት ዕረፍቲ እዩ። ብሃይማኖትና ይኹን ብልምድና ፍቑድ ኣይኮነን ሰንበት። ኩልኹም ትፈልጥዎ ኢኹም። ሓንቲ መዓልቲ ናይ 2012 ብግእዝ ማለት እዩ፣ ጥምቀት ሰኑይ ትውዕል ነይራ። ጥምቀት ሰኑይ ትውዕል ነይራ። ሕጂ ኣክንዲ ሰኑይን ሰንበትን ነብኩርሲ ቀዳም ክንሰርሕ ዝብል ሓደ ንግዝያዊ ግዜኡ መራሕ ስራሕ ጌርናዮ ዝነበርና እንታይ ሽሙ የቕርብ እሞ፣ ኣነ ኣይነበርኩን ኣብዚ ሽዑ፣ ማለት ስጋብ ዓርቢ ነይረ እየ፣ ግን እቲ ዝበሃል ዘሎ ሰንበትን ሰሙን ኣይነበርኩን ኣብዚ። እሞ ነዞም ካህናት ናይዚ ዓዲ ንሕተቶም፣ ነቶም ዓበይቲ ካህናት፣ እሶም ተፍቂዶምልኩም ስርሑ ኢለዮም ከይደ። ሕጂ እዚ ወዲ ከፍሩ ስለ ዘይደልዩ ኣይሓተትዎም ነዞም ካህናት። ሰንበት ክሰርሑ ስለ ዝደልዩ ማለት እዩ። ሰንበት ብዘይ ፍቓድ ነዞም ካህናት ናብ ስራሕ ኣውፊሮም። ዝገርመኩም ኣብ መንደቕ እዮም ነይሮም። ኣብ መንደቕ ከለዉ ካብ ከባቢ 5 ሜትሮ እቲ ከምኣ ዝገበረ ወዲ ሽዓ ወዲቑ። ዘገርም እዩ። ብዙሕ ሃስያ ወረዶም፣ ብዙሕ ኣይተጎድአን። ንግዜኡ ማዕበስ ገይርሉ ተኣሽሙ ኮይኑ ግን ሓደ እዛ ዝብለኩም ዘለኹ እተን መንደቕ ከዓ በዓል ሃብተ ኣብርሃም ገረኪዳን ይፈልጡ እዮም። እታ መንደቕ እውን እታ ሽዑ ተነድቀት መንደቕ ዝተነቐፍናላ ካብ ስራሕ ብምሉእ ዝተነቐፍናላ መዓልቲ እያ። ሕጂ ስጋብ ከምዚ ተኣምር ኢና ርኢና ኣብቲ ታቦት እዚ። ከምኡ ስለ ዝኾነ ብፍላይ ብድሕሩ ናይ ብሓቂ ፈሪህና ንሕና እውን ማለት ስሲ ሕማቕ ከይንገብር ሕማቕ ከየጋጥመና ብጣዕሚ ኣቢልና ዝሓዝናዮ እዩ። ሕጂ ሸዓ ኣቦይ ቀሺ ሃይለ መፂኦም ነቲ ወዲ መን ከ ሰንበት ስርሑ ኢልኩም ኢሎሞ። እቲ ወዲ ስጋብ ደሓር ዝክራ ነይሩ። እቲ ቀሺ ሲ ደሓን ዲኻ ከይብለኒስ መን ከ ሰንበት ስራሕ ኢሉ፣ መን ከ ሰንበት ስርሑ ኢልኩም ኢሉ ስጋብ ደሓር ዝክራ ነይሩ እቲ ወዲ። ሕጂ ስጋብ ከምዚ ተኣምር ዝረኣናላ ዓዲ። ብዝኾነ ነገር ከዓ ዝኾነ ይኹን እንታይ ሽም ዘይረኣናላ ሓቂ ሓይሽ። ከምዚ ክበሃል ዝፀንሐ እቲ ሓደ ክጋገ ከሎ እቲ ሓደ መፂኡ ዝእርሞ፣ እቲ ሓደ ዘይኾን ክገብር ከሎ ትጋገ ኣለኻ ዝብሉ ናይ ብሓቂ ርጡባት ኣባላት ኮሚቴ ስለ ዝመረፁ ብኡ ኢና ተዓዊትና። ዓወት ይሃብኩም። ክብረት ይሃበለይ። ኣነ ብዙሕ ክዛረብ ኣይክእልን። የቐንየልና፣ የቐንየልና፣ የቐንየልና። ጥዑም፣ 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 ብጣዕሚ። እንድሕር ደኣ ቁሩብ ዓስቢ ሂብኩምና ጸሎት ጌርና ክንዓጽዎ። ሕጂ እንተ ደኣ ኮይኑ፣ እወ እቲ ዝተባህለ ወይ ከዓ እተመስገነ ምስግንታ እግዚኣብሔር ይቀበሎ። ኣሜን። እዚ ህንጻ እዚ ከዓ ንኹሉ ዘምኑን ንኹሉ ፍቕሪ ዘውርድን ይግበሮ። ኣሜን። ሰላምን ራህዋን ይግበረልና እግዚኣብሔር፣ ካብ ክፉእ ይሰውረና። ብዘለኣለም ናይ ሃገር ይኹን ብተፈላለየ ሰላምን ቅሳነትን የውርደልና። ቅዱስ ዘመን ይግበረልና። ናይ ኣዋጅ ምሕረት ጎይታ ኣዋጅ ኣዊጀልና፣ ኣበሳና ይደምስሰልና። ንበል ኣቡነ ዘበሰማያት። የቐንየልና፣ ወዲእና ኣለና። ህንጻ ይበርቕ። ተወዲኡ እዩ። እዞም ኣሕዋት፣ እቲ ቁም ነገር ካብ ኢንጂነር ትሒዙ፣ ካብ በረኻ ዘለዉ ኣሕዋትና ደቅና ትሒዙ፣ ካብ ዓበይቲ ዓዲ ዝተገብረ ኩሉ ተገሊጹ እዩ ማለት እዩ። ዝኾነ፣ ኣነ ንባዕለይ ዓንተቦ ነጊረኩም እየ፣ ዓንተቦ ተዛሪበ እየ። ክገልጾ ዘይክእል ሓጎስ ተሓጒሰ ኣለኹ ማለት እዩ። ክሓጽረኒ ይኽእል እዩ። እዚ ህዝቢ እዚ ናይ ብሓቂ ብበረኻን ብዓድን ከይኑ ተሓጋጊዙ ኣብዚ ሎሚ ዘለናዮ መዓልቲ በጺሕና ኣለና ማለት እዩ። ኣብዚ ክንበጽሕ ከለና ካብ መሰረቱ ኣትሒዙ ከምቲ ክጥቀስ ዝጸንሐ እንታይ ኢኹም ዘይሰምዑ ሓንሳብ? እዋ። ስለዚ ኣብቲ መሰረት እዚ ክስረት ከሎ ካብዚ ውሽጢ ህዝቢ እዚ ብጠል ብቕርሺ ብዙሕ ተወፍዩ እዩ። ስጋብ 120,000 እዚ ህዝቢ እዚ ኣወፍዩ ኣብቲ መሰረት። ንሱ ከምዚ ሕጂ ዳስ ጌርና ተገሊጹ። ሕጂ እውን እዚ ዝሃበ ህዝቢ ብዕራይ በጊዕ ትማሊ ተገሊጹ እዩ። ነዛ ጽምብል እዚኣ ዝሃበ ኸዓ ዋላ ስጋብ ቅርሺ ትኹን ክንገልጾ ስለ ዝደለና፣ ስለ ትማሊ ዘይተነበ ሕጂ ከነብቦ ኢና ማለት እዩ። ንሕና ብዙሕ ሃብቲ፣ ብዙሕ ርሑሳት ዓዲ ኢና። ሓደ ሓደ እኳ ጸገማት ክህልወና ይኽእል እዩ። ኣነ ካብ ምዝራብ፣ ካብ ዋዕ ምባል ጉርሒ ምሓሸኒ ነይረ፣ ከኣልኩዋን ኣይተዋህበትንን። ስለዚ፣ መጀመርያ ናብዚ ናይ ሕጂ ንባብ ክኣቱ ደኺምዎም እውን ኣሎ እዞም ሰብ ስእሊ። ናይ ብሓቂ ከመስግኖ ዝኽእል እቲ ገንዘብ ናይዚ ዓዲ ከም ንብሎ ዘለና እዩ። ሕጂ እውን ስጋብ 27,000 ኣነ ዝተቐበልክዎ ወይ ከዓ መዓላ ዝወዓለ ኣሎ። ብወገን ሰንዓፈ ማሕበር ቅዱስ ገብርኤል ዝገበርዎ መጀመርያ ብዕራይ፣ ደሓር 50 ኪሎ መዓር፣ ካብኡ ብምፍላይ ከዓ እዚ ናይዚ ዳስ እዙይ ንብረት፣ ጉልበት፣ ስጋብ ሕጂ ምሳና ዓጢቖም፣ ምሳና ዓጢቐን ኣለዋ እዘን ደቂ ኣንስትዮ። ሳልስቲ ሙሉእ ምሳና ኣብ ምትሕግጋዝ ናይ ዓደን ቀንየን ኣለዋ። ዓንተቦ ተጠቒሱ ናይ ዓዲ ቀይሕ ጠቒሶምዎ እዮም። ኣዝመራ ዝመርሖ ጉዳይ ስጋብ ተሰንኪቱ ናብዚ መፂኡ ምትሕግጋዝ ተገይሩ እዩ። ናይ ብሓቂ ምስጋና ይብፃሕኩም። ከምኡ ዶክተር ምስግና ብስራት እዚ ፍርቂ ዳስ እዙይ ብነፃ ሂቡና እዩ፣ ይምስገን። ስለዚ የብዚሐልኩም ኣይትሓዙለይ። ሕጂ ኣባይ ዝኣትዋ ነዛ ፅምብል እዚኣ፣ ነዛ ናይ ሎሚ መዓልቲ ወፈያ ክግለፅ ስለ ዝግባእ ብናተይ ርእይቶ ማለት እዩ። እንተረሲዐ ከዓ ሓብሩኒ። ገረዝሄር ገብረ ገርግስ 2000 ናቕፋ፣ ቀሺ ሃይለ ካሕሳይ ሓደ በጊዕ ሓደ ቀላሚንጦስ፣ ተኽለ ዮሃንስ 2500፣ ኣብርሃ ኣረጋዊ ሓደ ጠል፣ ተወልደ ባተ 1000 ናቕፋ፣ ለተማርያም፣ ሳኳ ድሓን፣ ለተማርያም ወለላሰ ኣማኑኤል ካሕሳይ ሓደ በጊዕ፣ ሃብተ ሃይለ፣ ሃብተ ሃይለ፣ ደሃብ ሃይለ፣ ደሃብ ሃይለ 50 ናቕፋ፣ ሓጎስ ውራጅ 1500 ናቕፋ፣ ሰሎሜ ቀሽርትዌ 100 ናቕፋ፣ ለተብርሃን፣ ሰሎሜ 100 ናቕፋ፣ ምናልባት ተጋግየ። ለተብርሃን ግርማይ 100 ናቕፋ፣ ለምለም ቀሺ ሃይለማርያም 2 ኪሎ ገይሶ፣ ሰገደሽ ገብረስላሴ 1 ኪሎ ቡን፣ ምብራቕ ተወልደ 150፣ ለተማርያም ብርሃነ ፍረ 200፣ በርያ ካሕሳይ 200፣ ኣምለሰት መንገሻ 100፣ ኣምለሰት ኣባዲ 100። ገብረ ኪዳን ተኽለ ገብሩ 150፣ ኣብርሄት ገብረ መድህን 1 ኪሎ በርበረ፣ ሩታ ተኽሉ 100 ናቕፋ፣ ምሕረት ጥዑም 100 ናቕፋ፣ ሰናይት ካሕሳይ ወለላሰ 100 ናቕፋ፣ ንግስቲ ሚካኤል 2 ኪሎ ሽጉርቲ፣ ሽኮር ዳ ሽኮር፣ ለምለም በራኺ 5 ኪሎ ዘይቲ፣ ምሕረት ካሕሳይ 1 ኪሎ ሽኮር፣ ግርማይ ሓጎስ ገረማርያም ሓደ በጊዕ፣ ኣበባ ተካ 200፣ ፍሮይን ብስራት 50 ናቕፋ፣ ኣብርሃ ገረጻድቕ 500፣ ሃለቃ ገረኪዳን ኣሽመላሽ 1000 ናቕፋ፣ ለተየሱስ ገብረ ሊባኖስ 1 ኪሎ ቡን፣ ለተየሱስ ኣረጋዊ 100 ናቕፋ፣ ወለላ ቀሺ ዮሃንስ 2 ኪሎ ሽኮር፣ ህይወት ብርሃነ ፈረደ ናይ ጸጋይ ስዩም 2 ኪሎ ገይሶ፣ ደስታ ገብረ ኪዳን፣ ደስታ ብርሃነ ዒንዳይ 500 ናቕፋ፣ ቀሺ ጉዕሽ ኣሽመላሽ፣ ቀሺ ጉዕሽ ኣሽመላሽ 1000 ናቕፋ፣ ዛይድ ሓደራ 3000 ናቕፋ፣ ግደይ ገብረስላሴ ብርሃነ ሰበይቲ ጎይታኦም 2 ኪሎ ገይሶ፣ ጎይታኦም መሓሪ ማለት እዩ። ኣራይ። ኣራይ፣ ኣራይ። ኣበባ ገብረ፣ ተኽለ ዘውደ ማለት እዩ፣ 5 ናቕፋ። ርጋ ተኽለ ግርማይ ጠዓመ ማለት እዩ፣ 500 ናቕፋ። ዘውዱ ቀሺ ነጋሽ 500 ናቕፋ። ፍስሃየ መለስ 2000 ናቕፋ። ምሕረት ኣስመላሽ 1000 ናቕፋ። ተኽለ መብራህቶም፣ ተኽለ መብራህቶም ሰንዓፈ 1000 ናቕፋ። ድራር ብስራት 1000 ናቕፋ። ለምለም ኣለቃ ሓሳዊ ከዓ ክፍለፍቱ ማለት እዩ፣ 1000 ናቕፋ። ደስታ ገብረኪዳን 1000 ናቕፋ። ኣብርሀት ገረመድህን እንደገና 200 ናቕፋ። ክብሮም ሓድጉ። ምናልባት ሕጂ የለን፣ ኣውፊልና ስለ ዝኸደ ተዓዊረን ጸኒሐን፣ ነዚ ጽምብል እዚ ኮይነን ኣለዋ፣ 300 ናቕፋ። ይርጋኣለም ሓጎስ፣ ኣጋጣሚ ሕጂ ከም ንፈልጦ ገሻላ ሂባትና ስለ ዝጸንሐት ኣብዚ መዓላ እዚ ስለ ዝወዓለ 50 ናቕፋ። ተወን ገብረጻድቃን ዓዲ ምባረክ 50 ናቕፋ። ቅሳነት ተስፋገርግስ፣ ሓሳብ እዛ ሕጂ፣ ቅሳነት ተስፋገርግስ፣ ደሃብ ገብረ እትወልዳ፣ ካብ ሆላንዲ 900 ናቕፋ። ቅሳነት ሰናይት ገረመድህን ገብረገርግስ፣ ኣበባ ድራር እትወልዳ፣ ካብ ኣውሮጳ ጀርመን ድያ ኣብኣ ዘላ፣ 1700። ሰላም ድራር፣ ሰላም ድራር 200፣ ፍጹም ድራር 200፣ ድራር ብስራት እንደገና 500። ገብረስላሴ ተሰማ ሓደ ጠል፣ ገብሩ ኣሽመላሽ 200፣ ልኡል ገብረሃዋርያ 100፣ ፊልሞን ጸጋይ ስዩም 200፣ ሰላም የውጽኣዮ፣ ለተገርግስ ተስፋጋብር ሓደ በጊዕ፣ መብራት ደስታ 1 ኪሎ ሽኮር፣ ሰበይቲ፣ መን ሽማ ሰበይቲ ኣድሓኖም ገረስላሴ። ጽንዑ ባዕሉ ወዲ። ጽንዑ ኾና ዘለኹም ዘረባ። ቀሊል ሓድሽ 1000 ናቕፋ፣ ቀሺ ኪዳነ ደስታ 500 ናቕፋ። ትኩእ ብርሃነ ገብረጻድቕ 500 ናቕፋ፣ ተስፋይ ሓጎስ ገረማርያም 200 ናቕፋ፣ ሰሎሜ ቀሺ ፍትዊ 100 ናቕፋ፣ ክልተ ግዜ ደጉላ ኣለኹም። ሓድሽ ብርሃነ 100 ናቕፋ። ኣብራሂም ዓብዱ ዓሊ 500 ናቕፋ። ኪዳነ ገብረዝጊ፣ ኪዳነ ገብረዝጊ፣ ኪዳነ ገብረዝጊ ጉቦ ኣብ ሰንዓፈ ዝርከብ፣ ትማል እኳ ተነቢባ፣ ቅድሚ ሕጂ እውን 200 ናቕፋ ከፊሉና ቤተክርስትያን፣ ንሳ ናብቶም መግባት ኣሕሊፍና ኣለና፣ ጠቕላላ 700 ከፊሉ ኣሎ ምስ ናይ ትማሊ። ስለምንታይ ዘይተንብበለይ እውን ኢልና ሓቁ። ንጉሴ ጸጋይ ሓጎስ፣ ንጉሴ ጸጋይ ሓጎስ 300፣ ቀሺ ብርሃነ ግርማይ 500፣ ቀሺ፣ ኦኬ፣ ተኽለ ሃይሉ፣ ተኽለ ሃይሉ ነድወ 500። ምናልባት ዝረሳዕኽዎ እንተ ደኣ ሃልዩ፣ ካብዚ ክንበብ ዝጸንሐ ኣተሓሳስቡኒ ዝኾነ እናመስገና ኢና። ብናትኩም ትሕዝቶ ብዓቕምኹም፣ ዝጎደለ ነገር የለን። ከምቲ ክንገልጾ ዝጸናሕና እዩ። ሕጂ ደኺሞም እውን ኣለዉ እዞም ሰኣልቲ። ሕራይ፣ ቁሩብ ከመስግኖ ዝኽእል፣ ትማል ተገሊጹ እዩ፣ ግን ሳላ፣ ረሓሰት ገብረስላሴ 200። ሕጂ ዝኾነ ዓድና ናይ ብሓቂ ጽቡቕ ኣሎ። ጉዳይና ንምሸቱ ጽቡቕ። ሓንቲ ክላበዋ ዝደሊ ግን ኣብ ጉልበት ንተሓጋገዝ። ጉልበት ልዕሊ ኩሉ እዩ። ጉልበት ካብ ገንዘብ ንላዕሊ እዩ። ጉልበት ደቂ ኣንስትዮ ፍሉያት ሰሪሐና ተበልና ከይትቕየማ ምስጋና ዝግበአን ሰባት ኣለዋ። እወ፣ ንኣብነት ንተሓጋገዝ። ደቂ ተባዕትዮ እውን ኣብ ጉልበት ዝሃሰኹምና ብዙሓት ኣለኹም፣ ግን ንድሕሪ ሕጂ ኣይለመድ። እንታይ ይመስለኩም ክቡራት ኣቦታት ኣደታት? ሕጂ ግን ብድፉን ኤውሮጳ ዘሎ፣ ኣሜሪካ ዘሎ፣ ካናዳ ዘሎ፣ ኣውስትራልያ ዘሎ፣ ስዑድያ ዘሎ፣ ኢትዮጵያ ዘሎ፣ ዋላ ኣብ ኤርትራ ዘሎ እውን ንሕና ብድፉኑ ንገብርኤል ስለ ዝሃብዎ የቐንየልና፣ ክብረት ይሃበልና። ካብ ጫፍ ናብ ጫፍ፣ ካብ ምዕራብ ናብ ምብራቕ፣ ካብ ምስራቕ ናብ ዓዲ፣ ካብ ደቡብ ናብ ሰሜን ዘሎ ተወላዲ ይኹን ፈተውትና ይኹን ጎረባብትና ይኹን ዘወፈየልና ዘወፈኹምልና እግዚኣብሔር ይሃበልና፣ ገብርኤል ሓላዊ ዝብል ኣቢልና በብሓደ ዘርጊሕናዮ ክበዝሐና ክነውሐናን እዩ። ኣደታት ሓንቲ ትዛረብ እንተልያ ኣብዚኣ ንዕኒ፣ ኣብዚኣ ሓንቲ ኣደ፣ ሓንቲ ኣደ ትዛረብ። ሸዊት ሃይለ ዕቁበ፣ መንእሰያት ብፍላይ ናኹም እያ። ሰሚዕኩም ኣለኹም? እዛ ዳስ ፍርቃ ኣፍሪስና ንብረትና ክንእክብ ኢና። እታ ዝተረፈት ከኣ ንሓሙስ ክትከውን እያ፣ ከይትፍለዩና። ሕጂ ክዛረብ ደልየ፣ ክጻወት ደልየ፣ ግዜ እንተልዩና ክፉት እዩ። ንኣኹም ሒዝና ዝተሳእነ ነገር የለን። ሕጂ ግን ንብላዕ ንስተ እሞ ብዘይ ዋዕዋዕ ጉዳይና። መንግስተ ሰማይ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣይትፍርሒ ኣይትደንግጺ ማርያም ኣጆኺ፣ ወዲ ክትወልዲ ኢኺ ሓጢኣት ዓለም ዝፈዲ ኢልካ ዘብሰርካ ኣብሳሪ ትጽቢት ቅዱስ ገብርኤል ሊቀ መላእክት፣ ሎሚ እውን ንዓይ ኣብ ጎነይ ሃሉ፣ ምድረ በዳ ልበይ ህይወት ዝርኣሉ። ኣእዛነይ ጸልዩ ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ሕራይ እምበኣር፣ ናይ ታሕጓስ ከኣ ድገምያ ኢሎምኒ ከኣ ይደግማ ኣለኹ፣ ይቕረታ። ሕራይ እዞም ኣሕዋተይ፣ ብጣዕሚ፣ ብጣዕሚ ተሓጒሰ እየ። ናይ ታሕጓስ እየ ዝገልጽ ዘለኹ። ኣነ ብዛ ዓዲ መጺአ ብዙሕ ቀባሪት ኣይኮንኩ፣ ብዙሕ ጎያይት ኣይኮንኩ፣ መርዓ ይሕወስ፣ ኣብ ቀብሪ ይሕወስ። ጥዕና ስለ ዘይብለይ ኣይትሓዙለይ እምበር፣ ብታሕጓስ ዝኣክል እየ ሎሚ። ሰዓት 3 ተሲአ ትማሊ ኣብ መገዲ ሓዲረ ይጓዓዝ ዘይበልዐኒ እንዳበልኩ መጺአ። ሕጂ ኸኣ ስለ ተሓጎስኩ እየ ዝደግም ዘለኹ። ጥዕናን ዕድመን ይሃብኩም፣ ዝዓበኹም ዝነኣስኩም፣ ዓዲ ዘለዉ በረኻ ዘለዉ ኸኣ ብገጽን ብሰላምን የራኽበና። ኩልኹም ተዓዊትኩም ብዓድን በረኻን ተዓዊትኩም። ተሓጒሰ ከኣ ናይ ታሕጓስ እየ ዝገልጽ ዘለኹ። ትማሊ እንዳ ሓማይ ውዒሉ፣ ሎሚ ኸኣ ምስ ኣሕዋተይ ክውዕል እየ ኢለ ከይፍለ ሰዓት 3 ተሲአ መጺአ። ኣነ ርሓነት ኣረጋዊ ይበሃል። እዞም ዘይፈልጡኒ ንኣሽተይ ቆልዑ እምበር ካሊእ እኳ ዘይፈልጠኒ የለን። ግን የቐንየለይ፣ ክብረት ይሃበለይ ኣሕዋተይ። ተሓጒሰ ኣለኹ፣ ብጣዕሚ ተሓጒሰ ኣለኹ። ክእለት የብለይ፣ ዓቕሚ የብለይ፣ ተኾነ ግዳ ታሕጓስ ኣቐዲመ ንመምህር ብርሃነ የመስግን። ምኽንያቱ ምስ ዓብይን ምስ ንእሽቶን ኮይኑ ኣብዚ ዘብጽሐና ናይ ብሓቂ ሓጎሰይ ወሰን የብሉን። ቀጺለ ነዞም መካየድቲ ስራሕ ተሳንዮም ተፋቒሮም ላዕልን ታሕትን ኢሎም ምስ ዝኾረየ ምስ ተሓጎሰ ተሓጒሶም ኣብዚ ከብጽሕዎ ኣነ ናይ ብሓቂ ሕጉስቲ እየ። ድሒሩ ዓድና መዓረና ንእሽቶይ ዓብዪ ቆልዓ ምስ ሰበይቲ ናይ ብሓቂ ኣብዚ ዘብጽሕዎ ሕጉስቲ እየ። ብበረኻን ብዓድን ወዶም ጓሎም መጺኦም ዝሰዓምዎ፣ መጺኦም ውላዶም ዘጠምቑሉ ይግበሮም። ናይ ብሓቂ ሕጉስቲ እየ። ፍስሃየ ኸዓ ናይ ብሓቂ ሰሪሕካሉ። ኣኽኢሉካ ፈጣሪ ኣብዚ ዘብቅዐካ ብሓቂ ሕጉሳት ኢና። ኣሳኒና ተፋቒርና ኣብዚ ንምብጻሕና ወሰን የብሉን ሓጎሰይ። ኣነ ኸዓ ሓጎስ እምበር ብዙሓት ዓበይቲ ብዙሓት ፈላጣት ኣለዋ። ገብርኤል ኣቦይ ብዓድን ብበረኻን የጽልለና። ኣነ ኣብ ደገ ዘለኹም ጓልኩም ወድኹም ሰላም ምርኣይን። የብቅዐና። ገብርኤል ኣቦይ፣ ወሰን ዘይብሉ ሓጎስ፣ ወሰን ወሰን የብሉን ሓጎሰይ። መምህር ብርሃነ፣ ኣብ ዝኸድካዮ ከይድኻ እዛ ዓዲ ኣይትግደፍ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ምስግንቲ እዩ። ከክርእየካ ይሕጎስ። ኣነ ብዝዓቕመይ ይብል ለተንሥአ ገብረ ማርያም ገብረ ጻድቕ። ሰላም ንኹሎም ኣብ ደገ ዘለዉ ወዶም ጓሎም ምስ ደቆም ኣብ ዘለወሉ እዮም። እንጂ እወ፣ ኣይኮንኩን። ኣነ ንኢንጂነር ብርሃነ እየ ዘመስግን። ኩልኹም ምስጉናት፣ ኩልኹም ምስጉናት። ሰላም፣ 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 ሰላም። ኣብ በረኻ ዘለኹም ኩልኹም ዓድኹም ገብርኤልኩም የምጽእኩም፣ የሳልምኩም እንዳበልኩ ዘረባይ ይዓጹ። ክእለት የብለይን ኒሕ ተዘይኮይኑ። መሪቕዎ፣ ብቲ ሰሎምን ኢዱ ስለ ዘመስገነ ኣነ ከዓ ይቕረታ ይግበረለይ የመስግን። ብጣዕሚ ዓወት ይሃብካ ዝሓው። ጽን እሞ ንበል። ሓጎስ ገብረ ማርያም ተኽለ፣ ምናልባት ትማሊ ዘይተጠቕሰት፣ ሎሚ ዘይተጠቕሰት፣ ልክዕ ዋጋ ባዕራ እያ። ሽዱሽተ ጀሪካን እትሕዝ ሜስ ሓጎስ ገብረ ማርያም እውን ብጉልበቶምን ብንዋቶምን ሰሪሖም ኣብዚ ቤተክርስትያን እዚ ኣወፍዮምዋ። ካብ ድሮ ኣትሒዛ ንካህናት ስጋብ ትማሊ ዓቕማ ሰሪሓ ዘላ ዘረሲዕናያ ስለ ዝጸናሕና ብጣዕሚ ነመስግን። ምስቶም ናይ ባዑር፣ ምስቶም ናይ ገንዘብ ማዕረ ማለት እዩ። ሕራይ፣ ካልእ እንታይ ትብሉና ኣለኹም? ቀደም ዝተወፈየ ኣብዚ መሰረት ዝኣተወ ቀደም ተነቢቡ እዩ። ናይዛ ሎሚ ህንጻ፣ ናይዛ ሎሚ መዓልቲ መመረቕታ ዝተኸፍለ ኢና ነንብብ ዘለና። እወ፣ ቁሩብ ክንረዳዳእ ማለት እዩ። መንግስተ ሰማይ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣይትፍርሒ ኣይትደንግጺ ማርያም ኣጆኺ፣ ወዲ ክትወልዲ ኢኺ ሓጢኣት ዓለም ዝፈዲ ኢልካ ዘብሰርካ ኣብሳሪ ትጽቢት ቅዱስ ገብርኤል ሊቀ መላእክት፣ ሎሚ እውን ንዓይ ኣብ ጎነይ ሃሉ፣ ምድረ በዳ ልበይ ህይወት ዘርኣሉ። ኣእዛነይ ጽን ክሰምዕ ድምጺ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምጸኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ሰሪሕናዮ ኣለና። እንተኾነ ግን ጽባሕ ንግሆ ኸኣ ኣገልገልቱ ቆልዑት ክነፍሪ ስለ ዘለና፣ ቆልዑት ክንምልምል ስለ ዘለና፣ ቤተ ክርስቲያን ጥራይ ስለ ዝሰራሕና እኹል ኣይኮነን። እዚኦም ወለድና ክህነት ከኣ ዓብዮም እዮም፣ ደቂ 70 ደቂ 80 ኮይኖም ስለ ዝኾኑ፣ ጽባሕ ንግሆ ዝትክእዎም ሰባት ክነፍሪ እንተ ደኣ ኮይንና፣ ማዕረ እዚ ቤት ትምህርቲ ሰሪሕናዮ፣ እዚ ቤተ ክርስቲያን ሰሪሕናዮ ዘለና፣ እዚ ኣብ ዓድና ዘሎ ቤት ትምህርቲ ከኣ ጽባሕ ንግሆ ልዕል ክብል፣ ካብ ሓምሻይ ክፍሊ ናብ ሻድሻይ ሻውዓይ ክቕጽል እንተ ደኣ ኮይኑ፣ ሓገዝ የድልዮ። መንግስቲ ቤት ትምህርቲ ሰሪሑ መማህራን ደሞዝ ከፊሉ እዩ ኮፍ ዘብለና። ካብኡ ንንየው ግን እቲ ቤት ትምህርቲ ናትና እዩ፣ ናይ ህዝቢ እዩ። ስለ ዝኾነ ዝጽገን እንተልዮ ክንጽግን፣ ዝተሰብረ ተልዩ ክንትክእ፣ ሓድሽ ዝግዛእ እንተልዩ ከዓ ክንገዝእ ናይቲ ሕብረተሰብ ናይቲ ህዝቢ ስለ ዝኾነ ኣብ ደገ ዘለዉ ነዛ ቤት ትምህርቲ እዚኣ ቁልዕ ክህልዎ እያ፣ ዓሰቦ ሰንዴ ክብሪ ክህልዎ፣ ርዝነት ክህልዎ ኢለ ከዓ ነዚ ኮፍ ኢለ ዘለኹ ማለት እዩ። ካብ 100,000 ናቕፋ ኣይሓልፍን ዝንብሎ ዘለና። ክንጽግኖ ሶላር ወይ ካልእ ካልእ ክንገብረሉ፣ እዚኣ ቅድሚ እዞም ዓበይቲ ወለደይ ክዛረብ ይደሊ። ብጣዕሚ ስለ ዝስምዓና እዩ። ከም ኩለን ዓድታት ዘለዋ ቤት ትምህርትታት ከዓ ኣብ ደገ ዘሎ እዩ ዝድግፈን ዘሎ፣ ኣብ ደገ ዘሎ እዩ ዝውስኸን ዘሎ። ሓደራ ክብል ይደሊ ቅድሚ ማለት እዩ። ኣብ ደገ ዘለዉ ኣሕዋትና ርእያ ኣብልዎ እቲ ቤት ትምህርቲ። ዝወለድካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጠሊ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጠሊ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣይትፍርሒ ኣይትደንግፂ ማርያም ኣጆኺ፣ ወዲ ክትወልዲ ሓጢኣት ዓለም ዝፈዲ ኢልካ ዘብሰርካ ኣብሳሪ ትጽቢት ቅዱስ ገብርኤል ሊቀ መላእክት፣ ሎሚ እውን ንዓይ ኣብ ጎነይ ሃሉ፣ ምድረ በዳ ልበይ ህይወት ዝርኣሉ። ኣዛነይ ጠሊ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጠሊ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጠሊ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጠሊ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣዛነይ ጠሊ ክሰምዕ ድምፂ ጎይታ፣ ተስፋ ናይ ህይወት መንግስተ ሰማይ፣ ንዓ ምፀኒ ጥዑም ብስራት ሒዝካ፣ ብስራታዊ ገብርኤል መልኣኽ ንስኻ ኢኻ። ኣይትፍርሒ ኣይትደንግፂ ማርያም ኣጆኺ፣ ወዲ ክትወልዲ ሓጢኣት ዓለም ዝፈዲ ኢልካ ዘብሰርካ ኣብሳሪ ትጽቢት ቅዱስ ገብርኤል።